راديو إيرنا كبرات تخطتلت مدبنا نايلومي مدب كفوتزته نتأب كتما باريس تكايد زلون أساد كلتا سمونو أقصيرو زركب أدما سرحتنياتات فرنسا زملكات كخونيو إذا أدما نتهاجر أب كبيد محبراون بوليتيكاون كمون كتباون كلولاو شي موالو بمسرت أبصاب معكنا زين أدما اتهاجر علتاوي أستات 400 مليون يورو تخسر الله كنيات لدتن حدش عمتن مسموخانو مليونات سيغاتات كابنا بن فرنسا زقبرو من قصقاس أب كبير حدقا وديقو يركب ازك لولاو زسكفهم سرحتنياتات دما مماليسهم اندحرنو زحية لأدما يتوعلو سرحتنياتات نبز أدما خبصحهم زخالت أنك دما قدايت روتان ملعلون مخانو تناجيرولو بسنك زأدما كساب شمون تميتشح سرحتنياتات نسومناز زغط سلا أدما إيكايدلو بحكي اتأدما بمحبر سرحتنياتات دي زمرح زلو كساب كندو قطبا زعنو أدما مكيادك مخنيديو كم زبالة أدما يترف ترى أدما سلمنتاب إرترا تخيدو زي فلت زبلو حطوطات نملاس أواري دي إيرانان حلاف مدلاو زينان غازيت إنيا أمانيل جرماي كاباريس تعزبتاتو نمكفال مس أدلاوي نايز مدبي يوهانس تصف مريم أم مسمرالو صنع مكتل هذه إذاعة إيرنا هنا إذاعة إيرنا الدولية. زخبر كمانيل كمي كأني خاد حد أني خام لمود نخلهم أجايشنا نبلوي نعها جن كم حلافي متى نكون أخولا كي جبانني ما همي كأني خاد حد أنيها. سلام جون كمي ده حنا مسكين عمله صبوا كنيات لدت كمي جبراله. كنيات لدت صبغالو أباريس قرب كابت زحلف أوانات فليز ولا ناي لدت أبا على يزلو حجي مهناتو باريس بملئتا دارقا فرنسا ومبزوع عبيت ختماتات تقاومو زلو والأواني سلازي تناي هوليداي قرب ربيش زبالي يمثل برصبالو برقصون خمزي قلت كذا لخان لهم معلتي نابزي ناتي مدب كم قاش شاخين كقعد مكا ويكأخن كنزارب ولا خلتينا كم حدا أبالات مخانا متن دلخو مغنيات أباريس انتاي دكايد دلو هذا 14 معلت جيرو له ناي سرحتنيات أدمامو بزعب وقال نقر كتب لنا إليمو اسخادوا على تأتو ولا مالت سنبري بدقو خين كسمعو سنبو خلها وحقها باريس صبغت كتمايا اب اوروبا تنعبيت ختماتات راي زي كونت اب كبابيان سان لعلي 11 مليون زقمت حزب زلوا كتمايا معلتاو خا 110 مليون يورو زقمت ناي ترانسبورت منقسقاس الله مالتي حجي لذا ختما غاطيموا زلو خنيتات انتايو بفلاي باريس جميرو سرحتنياتات منقد بابور ناي كتما أدما جيروم مالتيو أدما سلز جبرو كله من كسقاسات دويلو السوم تراي زي كون قل نعم سعيو خا كله محبرات سرحتنياتات درجة هجر فرنسا مولو تتصنبيرو مالتيو فرنسا بملئتا خبالي كالاب زوانزي سقاب نقل جروابت هجرات ونزت ألوه مالتيو مخنياتو تمن قد بابور نحاسير ناينو ويحين سلزخونه نخباب جروابت هجرات ونزت ألوه ناي ترانسبورت دوم بال أدما يكايدالو مالتيو زغا أب وان لداتن حدش عامتن بمخانو نتهزبي قرب كم زينبور كوين ولو مالتيو كاب كم زخناتات ياترك باريسن كبابيان نزي نايلو معلتي حساباتي كما يمسلكا اب باريس 14 معلتي ادما يكايدلو سراتنياتات ادما دبل قال بناي ኤርትራውያን ቋንቋ ጻዋ አዚ ደፍራይ አብዝኾነ ጉዳያት ማለት አድማ ተተካይዱ ገለ ተባይሎ እዚኦም ግን 14 መዓልቲ ገይሮም አለው ናይ ትራንስፖርት ፌደሬሽን ሰራሕተኛታት ተጀመርዎ አድማ ናብ ካልኦት ከም ዝበልካ ሊሒሙሎ እሞሃን መዓልቲ 400 ዩሮ ዝኸውን ገንዘብ እንዳኸሰሩ እዮም ተኸደለው ኢሎም እሞ እዚ ክሰምዕ ከለኻ ከመይ ተሓዘልካ ንስኻ ምስናህና ኩነታት اب بني عدنا تحساسبا تحسبو خلها ادما مالت انتي مالت يو كمان نبعلو خلا ارستيو مالت ادما ترستس گجفيو ذكرنسي قلعو خلنا مالتي مجمريا ناصنا زخونلو 92 ابيلو 92 هو كزي تغاغي
تمهاري شامناي كفلين يرى بيتيغو إبراهيم سلطان تغير دهر حجي سريعهم بنتاي وزنا ناب تخبا بيت مذكر كتسريو قليلهم ببيت مرتي حجي تسريعنا ندخلنا خلنا نبتا كبابي تمهارو بملنا مالتي أبتي كبابي حج بيت منقص زلو أو بتصح خلنا زي شعو كوماندر يوم قلدو بحال نيروم حج كوارا كرس عيلة خمانتي في التساميتات متيوم أباتر جيروم بك أنا كلنا خفوا لي لومنا كل تمارين يكتبوا هاي إبراهيم سلطان مالتي جيبها أباتر جيروم هدي دومنا بك قبض نبرنا وخفيلنا دحر تزاراريبهم قال ملا دحر تايو أدما مسيلو ميلومنا أدما أنا مجمع رجزي شو عيد سمع الله تسعن كلتن مالتي تمارو تسعن كلتن كندو قلعو ناشتو شامنا كفلسي أدما يلوم تبقيسهم حسيبو مالتي قال ملا أدما دحر كاب شو عد حيسكا زخونا نجار زنك أساس إذا أدمايو تبان أبصراح أبدا زينا خوم تسمع إذا أدمايو زتجبر نجار أبصوا خا مقبي بلعني تيلك أدمايو بلوها ولا حميم كان يدلني بلعني لأنه ولا يتبلع كده في زين دام قبلنا إذا أدمايو حتى أدما مباين حدا نجار تتحيز مالتي مثل كخون كم زخلتي أبى أمرنا كي تمهرنا يو عبينا مالتي أفرنسا مسمت أخو فرنسا خبز مسح جاء 10 عامات مالتي قدامي تسمعك واخا أدمانيرا زاتو كل جيزيسي أبسالستا رابعتها بيلو مالتيو أبتدي زبر كله مأكل كتما كباب ريبوبليكس بالنا فرنسا مالتيو أدما جيروسا بيلو حجة أدما جيروسا تتصبقوا بوليس مسيوم نسب كرسمسم كبلو يوم مالتي هم نايب على إيرترا سب أدما جيرو بوليس عجيبه موس قابت أدما زقبرو لسب يخيل حجة أدما جيرو سلام وصل في جيرو ترى يكونن سرحنا تام عالتتيا دوا بيلو الله مالتيو حج سلام وسلف انت تخوينو بزح غيزي اب قدامي زغبر صراحه بزي بلو ابناي صراحه وانا تخوينو ግን ادمايو صراحه دوابيلك اخا تغبرو حج فرنسا حدا خابت لومود كم ባህል ዝውሰድ سلام وسلفتات አሎ ማዕሪኻ አድማ አሎ ዳርጋ አድማ ዘይገበረ ማህበር ሰራሕተኛታት የለን በብ ወገኑ ማህበር ነርስ አሎ ማህበር ዶክተራት አሎ ማህበር ጋዜጠኛታት አሎ ኩሉ ማህበራት እናቱ አድማ ይገብር إذا نحجي فليت تجبران تايا إتنا تختما محور زخنا وي لايف لاين دخنا خمس متنافس زخنا ترانسبورت دوزة بلا أدماي بتوم محبر سرحة نياتات ناي بابور ناي كتما يجميرو ناي كتما باريس دحرقون كلهم سلسة أمبرو كل ترانسبورت دوا بيلومو كتما ملون كباب كتما ملون دحرك أنا هجرن دحرك أنا جل جوروا بتهجرات كساعد سألو ناي موقع عزيادة وناي مبال أدما تخيلوا مالتي إذا جن مسلي كلتا سومن قتيلو ومس منغستي اي ترادون سقع زي ترادو منغستي زقربو حتو كسع زي ملسه كنقصلينا بللو سقع زحال اي سومنا حيزا زلا مالتي يقصلالو دغر مكان تايوتي نعي ابتي دغر من زن كلتا ادمات بالقال بمسرتو كم زبلكا ابناي ايرترا منغستي ناي مفرارحي مهدديت قال مخانا كل سبيد فلتا أبزي جن تدقر مكا حقيعيو إيرترا ناي إيرترا مالتي دحاشة حقيعيو إلهم يم دزاربو النيرم أدما دبلك عليه بلون معبر سرعتين هاتون كم حسب أب أمرو ما يمسني أب إيرترا بزعبا أدما وين إحنا سرع دوك نبلنا مثلنا أيتو هابنا دوموز أيتو سخنان ويكا أخمزي كبلو أيتصب بيمنها كاله جن تريخا بدن تامسلكا أب إيرتراس أواج ناي طروتا يلن حدا سب طروتا دبا يلن نزي دمص أخول كانتاي سراحتنياتات ناي مقعزيا ترانسبورت ناي بابور أبسوسان كلتن عامت دوك بلو سراح مدحت زلو منقص أخو السوق مدحت زلو سلنا إزي أسكي مسيني تخذ تحزل إلى نسلكا موداتا بزحات هاجرات ناي أوروبا أو نتخونا كابسوسان حموشن عامت نلعلين طروتا يلن نسوع زلوها سوسان شوعاتن ود بس حلو ابز كان نبيان هجي انتاي مالته انتاي مدحزلو فرنساويان كسع كندزي زاكل حنقاق يكون عندي مالتي وحنقاق بس لتليو مثل جنكا حدا خبتي زبكا عدلاتي تحنقق مالتي بتموشت مسلكاس نتمثلهم كوي اي حلفون ابت مسلكاس تحنقق حجتايو كم زبلكايو سوسان كلتن مسناي كالوت اوروبا ناي فرنسا زوحدي أبسوسان كلتن عدمة تروتاي وتسب كابون نابو خات زخبة سرح السرح وي أب بعلات زلوا زسرح نابنت زو من قد بابور أدماز قبر زلوا زناي كتما
ኣብ መዓልቲ 20 ሰዓት ኣብ 3 ሽፍት ይሰርሕ ንመዓልቲ 20 ሰዓት ኣብ 3 ሽፍት ተማቒሉ መዓልቲ ይሰርሕ ኣብ በዓላት ኣይቋርፅን እዩ ኩሉ ሰብ ቫኬሽን ኣብ ዝኸደሉ እሱ ከምኡ ኢሉ ደው ኣይብልን እዩ ስለዚ ከምኡ ስለ ዝኾነ ኣዘይንቡር ዓይነት ናይ ስራሕ ባህሪ ስለ ዘለዎ ከማን እሶም 62 ኣይኮኑን ዝወፁ 57 እዮም ዝወፁ ሕጂት መንግስቲ ሓድሽ ኣዋጅ ዘውፅእ ዘሎ እንታይ እዩ ፈረንሳ ንጥሮታ ወይ ንመልዕሎ ወይ ጥሮታ ምስ ወፁ ሰባት ድሕሪ 62 ተኸፍሎ ገንዘብ ብዕዳያ ትኸይድ ዘላ እታ ሃገር ብደፊሲት ኣይደኖ ብትግርኛ ከመይ ክትርጎም ይኽእል እዩ ደፊሲት ሲ እታ ሃገር ካብቲ ዘለዋ ውህሉል ገንዘብ እንዳውፀት ተኸፍሎ ግን ነቲ ከተዋህልለሉ ትኽእል ገንዘብ ግን ዘይብላ ዕድል ኮይና ኣላ ማለት እዩ ሕጂ ብኡ ስለ ትኸይድ ዘላ ነዚ 29 ቢልዮን ዝግመት ንኸምኡ ናይ መልዕሎ ዘሎ ደፊሲት ከነሕውየቶ ኮይና ጥሮታ ናብ 64 ከነደይቦ ኢና ኢሉ መንግስቲ ቀዳማይ ካልኣይካ ንኹሉ ማዕረ ገይርዎ ማለት እዩ ወላ ነቶም መንገዲ ባቡሩ ወላ ንገለ ማዕረ 40 ዓመት ሙሉእ ኣብ ህይወቱ ዝሰርሐ ሰብ ሙሉእ ዳርጋ ዝበዝሐ ክፋል ናይ ደሞዙ ኣብቲ ዝኽፈለሉ ዝነበረ እዋን እንዳተኸፍለ ጥሮታ ክወፅዩ ግን ካብ 64 ዓመት ንላዕሊ ትብል ኣዋጅ ወፅያ ማለት እዩ ሕጂ እዚኣ ቀዳመይቲ ዝተቃውሞ እቶም መንገዲ ባቡር እዮም ሰራሕተኛታት ምክንያቱ ንሕና ዘይንቡር ስራሕ ስለንሰርሕ 64 ዕድመ ጥሮታ ይንወፅን ኢና እቲ ካልእ ሰብ ከዓ ንዖም ዝተሓወሶም እንታይ እዩ ማሕበር ሰራሕተኛታት ብዓብዩቲ ዝዓበየ ኮንፌደሬሽን ማሕበር ሰራሕተኛታት ከዓ ንኩሉ እንዳሓቁፍ ማለት እዩ ናብ ጎንኩም ኣለና ኢሉ ዝወፀ 64 ጥሮታ ዝበሃል ኣይንወፅን ኢና 62 ኢና ንወፅእ ኢሎም ሕጂ ብዚ ከተመዛዝን ከለኻ ትኽታዓት ክትሪኦ ከለኻ ዘተሓሳስበካ ኣሎ ኣብነት ክበካየ ኣብ ኤርትራ ብዙሕ ስለ ዘይንፈልጦ ስለ ከምኡታት ዓይነት ዘተውን ስለ ዘየለ ብመሰረቱ ሰራሕተኛ ዝበሃል ኣሎ ድዩ እንታይ ማለት እዩ ሰራሕተኛ ማሕበር ሰራሕተኛታት ከታይ ይስርሑ ኣካል መንግስቲ ድዩ ንበይኑ ድዩ ገለ ዝበሃል ኣርእስታት ስለ ዘይብልና ስለ ዘይንፈልጦ ስቕ ኢሉ ዝኸይድ ኣብዚ ግን መሰረቱ ሓንቲ ኣብነት ክበካየ ንኣብነት 200,000 ሰብ ሕጂ ስራሕ እንድሕር ተቆፂሮም ድሕሪ 40 ዓመት ካብዞም 200,000 ሕጂ ስራሕ ዝተቆፅሩ እቶም 100,000 ብዝተፈላለዩ ምክንያታት ኣብ መንጎ እንድሕር ወፅዮም እቶም 100,000 ግን ድሕሪ 40 ዓመት ጥሮታ ክወፅዮም ማለት እዩ እሶም ጥሮታ ክወፁ ከለው ን100,000 ሰብ ስራሕ ገዲፎም እዮም ዝወፁ ትመንእሰይ ከመይ ጌርካ ስራሕ ትእትዎ ሕጂ ሓደ ካብቲ ዝዓበየ ብኤሮጳ ዘሎ ክትዓት ክልተ እንድዩ እቲ ሓደ ናይ ስደተኛታት ሕቶ እዩ እቲ ካልኣይ ከዓ ናይ ጥሮታ ሕቶ እዩ ጥሮታን ቁጠባን ሓደ ካብቲ ዓበይቲ ክትዓት እዩ ጥሮታ ከመይ ይገልፆ ዘለኹ ብኣንኢምፕሎይመንት ማለት እዩ ኣንኢምፕሎይመንት ሓደ ፀገም ፈጢሩ ዘሎሲ ጥሮታ ክኸውን ይኽእል እዩ ዝብል ክትዓት እዩ ኩሉ ግዜ ዘሎ ጥሮታ ደንጊኻ ምውፃእ ጥሮታ ቀልጢፍካ ምውፃእ ኣው ካልኩሌት ክገብሩ እዮም ዝፍትኑ ከወራርድዎ ሕጂ ፈረንሳ አንኢምፕሎይመንት ኣሎ ብዙሕ ንኣብነት 300 ትግመት ብሎ 2.5 ክሳብ 300 እዚ ክንደይ ክንብሎ ንኽእል ክሳብ 3 ሚልዮን ዝግመት ስራሕ ዘይብሉ ሰብ ኣሎ ነዚ ናይ ስራሕ ዕድል ክትፈጥረሉ ሓደ ካብቲ ሜካኒዝም እንታይ እዩ ጥሮታ ቀልጢፉ ተወፀይ ዝሓይሽ ዝብል ክትዓት ኣሎ ማለት እዩ ሰብ ቀልጢፉ ተወፅዩ ቦታ ገድፈልካ እቲ መንግስቲ ከዓ ከምኡ ይርአዮም ስራሕ ናይ ምፍጣር ካልእ ዕድል ክንገብር ንኽእል ኢና ግን ነቲ ደፊሲት ነቲ ቁጠባ ንምዕራይ ከዓ ጥሮታ ክውስኽ ኣለዎ ናይ ጥሮታ ዕድመ 62 ዘይኮነ 64 ይውፃእ ሰብ 2 ዓመት ወስኽ ኣብ ገሊኡ ከዓ 65 ከምኡታት ዓይነት ክትዓት ማለት እዩ ስለዚ እዚ እዩ ዘካትዖም ዘሎ ምስ ናይ ኤሮጳ ክትሪኦ ከለኻ ንኣብነት ኣብ በዓል እንግሊዝ 66 65 64 ዝወፅእ ኣብዚኦም ግን ከምኡ ይፀንሐን ኣይተለምደን ሕጂ ሓደ ካብቲ ዝዓበየ ሓይሊ ከዓ እንታይ እዩ ኣብ በዓል እንግሊዝ ምናልባት ከምኡ ክወሰን ከሎ እቲ ማሕበር ሰራሕተኛታት እንታይ ኢሉ ኣይፈለጥን እየ ኣብ ፈረንሳ ከም ዝበልኩ ካብ ባህል እዩ ሰራሕተኛታት ማሕበር ሰራሕተኛታት ኮንፌደሬሽን ማሕበር ሰራሕተኛታት ናይ 125 ዓመት ዕድመ እዩ ዘለዎ ሓደ ካብቲ ዝዓበየ ጠርናፈታት እዩ ዝኾነ ፖለቲካዊ ዕላማ የብሉን ፖለቲካዊ ተልእኾ የብሉን ክበፅሖ ዝደልዮ ፖለቲካዊ መወዳእታ ዕላማ የብሉን ስልጣን ሒዙ ድሓር ከምዚ ኣብ ካልእ ሃገራት ንሰምዖ ዝነበርና እውን ብሽም ማሕበር ሰራሕተኛታት ዝፅዋዕ ፖለቲካዊ ሰልፊ ኮይኑ ሞ ግን ደይኮነ ከምዚ ኢትዮጵያ ዝነበረ ዝበሃል ኢትዮጵያ ሰራሕተኞች ፓርቲ ገለ ይሰፋ ገለ መለ ግን ንሰራሕተኛታት ወላ ሓንቲ ዘይውክል ኣብ በዓል ዘን ኮሚኒስት ዝበሃል ሃገራት ዘሎ ናይ ሰራሕተኛታት ባህሪ ግን ብግብሪ ንሰራሕተኛታት ፀቂጡ ዝኸይድ ኣካይዳ ከምኡ ዝኾነ ዓይነት ፖለቲካ የብሉን እዚ በንፃሩተን ፖለቲካን ሰልፍታት ናይ ፈረንሳ እን ንዑ ከምኡ ነው ዝፍትና ንዓና ተመሪፆሙና ኣባላትኩም ሲ ንሕና እዝን ናይ ስራሕ ዕድላት እዝን ፕሪቪሌጅስ ክንውስኽ ኢና እዝን ማሕበራዊ ድሕነት ክንገብር ኢና ክንውስኽ ከምኡታት እየን ዝብላ ስለዚ እሱ ሓያል እዩ ውዱብ እዩ
ዝኾነ ፖለቲካዊ ዕላማ የብሉን ግን ንመሰሉ ሓንቲ ዕላምኡ ታያ መሰል ሰራሕተኛታት ይኽበራሉን ኣይክበርን ምርግጋጽ ጥራያ ሕጂ ብዝኽንጽረልና ደለዎ ሰራሕተኛ መን እዩ ዝብልካ ሕቶሎ ኣብ ኤርትራ ንጹር ኣይኮነን መን እዩ ሰራሕተኛ ዝበሃል ከመይ ዝበለይ ርእሱ ዝኻለ ሕቶ እዩ ማሕበር ሰራሕተኛታት ከኣሎ ሽዑብ ኤርትራ ሰራሕተኛ ዘየለስ ማሕበር ሰራሕተኛታት ከኣሎ إذاعة إرن الدولية صوت أريتري مستقل راديو إيرنا ناصا دمص إرتراويان هو ጥናሕ እማ ኣብኡ ከለኻ ማለት ብዛዕባ እቲ ናይ ንሰማዓቱን ቁርብ ንጽር ክብለሎም ማሕበር ሰራሕተኛታት ናይ ኤርትራ ክንብል ከለና እንታይ ማለት ይመስለካ እቲ ሓደ ክፋሉ ኣብ ትሕቲ ደርጊ ዝነበረ ተዓንቶ ይድበልካዮ ይሰማ ኢሎም ጽውዕዎ ነሩ ኢትዮጵያ ሰራሕተኞች ማህበር ናቱ ኣባላት ዝነበሩ ስማዊ ምስቲ ናይ ደርጊ ዓይነት ነይሮም እቲ ሓደ ክፋሉ ከዓ ካብ ሜዳ ሒዞም ድመጹ ከኣኒ ሃማሰ ዝበሃል ነይሮም ኣብ ካብ ኤውሮጳን ካብ ኣሜሪካን ካዳኣተው ከኣነ ኣባላት ናቱ ጨናፍር ነይሮም ማለቶም እዮም እዚኦም ሕጂ ምስኮኑ ድሕሪ ናጽነት ካብ 94 ጀሚሮም ሃኮሰ ኢሎም ቆይሞ ሃገራዊ ኮንፈደሬሽን ሰራሕተኛታት ኤርትራ ብዝብል ካል ዓይነት ኣቃውማ ሒዞም ግን ወርሓዊ ተጸዋዕነቱ ነቲ ቤት ጽሕፈት ህግደፍ ውድባዊ ጉዳያት ጸብጻብ ከቕርብ ኣለዎ ስለዚ ባህሉ ቋንቋ ማሕበር ሰራሕተኛታት ኣሎ ክንብሎ ንሽገር ኢና ማለት እዩ ኣብ ኤርትራ ኣብኡ ከለኻ ከተብርሃለይ ጆን ናብ ሕቶ ክሰግሬ መን እዩ ዝመርጾ ንኣብነት ቦርድ ኣለዎ እንተኮይኑ ንኣብነት ማሕበር ሰራሕተኛታት ትብሉ ዘለኹ ወይ ሃገራዊ ኮንፈደሬሽን ሰራሕተኛታት ኤርትራ ትበሃል ኣብ ወንበር ኣለዎ ተኮይኑ ፕሬዚደንት እውን ኣለዎ ሓደ መስለኒ ሽሙ እንድዕረሰ ኣለኹ ተኸስተ ባይሩዲ ገለ ዝበሃል ንነዊሕ ዓመታት ኣብታ ስልጣን ምጸንሕ እዩ ብኸመይ እዩ ዝቕየር መን እዩ ዝመርጾ እተን ካልኦት ከምዚ ካልኦት ማሕበራት ምክንያቱ ኣብዚ ንኣብነት ናይ ፈረንሳ እንታይ ዝብለካ ዘለኹ ኮንፈደሬሽን ሰራሕተኛታት ናይ ፈረንሳ ዝበሃል ኣብ ትሕቲኡ ብዙሓት ማሕበራት ሰራሕተኛታት እዩ ዝሓቁፍ ተፈላለዩ ማለት ከምዚ ሞያውያን ማሕበራት ኣለዋ ኣብ ኤርትራ ከምኡ ልሙድ ኣይኮነን ስቕ ኢሉ ማሕበር ሰራሕተኛታት ዝበሃል ኣሎ ካልኦት ንኣብነት ማሕበር ሞያውያን ነርስ ማሕበር ሞያውያን መማህራን ማሕበር ገለመለ ትሕቲኡ ደን ዝሕቆፋ ብመሰረቱ ኸቲ ኣብ ኤርትራ በዚ ሕግዝ በዚ ትብሎ ዘለኻሲ ሰራሕተኛ ዝበሃል መን እዩ እንታይ ይመስለካ ኣብኡ ከለኻ ኸነጽረልካ ቅድም እቲ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ትሕቲኡ 5 ፌደሬሽናት ኣለዎ ልክዕ መግብን መስተን ተዛማድን ዝበሃል ካልኣይ ከዓ መጓዓዝያን ትራንስፖርትን ሳልሳይ ኣጭርቕትን ዓለባን ሳእንን ዝበሃሉ ኣለዉ ራብዓይ ከዓኒ ሆቴልን ቱሪዝምን ዝበሃሉ ኣለዉ ኣብ መወዳእታ ከዓኒ እዚ ወሃብቲ ኣገልግሎት ዝበሃሉ ኣለዉ እዚኦም ኩሎም ሃኮሰ ድሓቕፎም ፌደሬሽናት ብገዛእ ገንዘቦም ማለት ካብ መንግስቲ ባጀት ከይተጸበይ ርእሶም ክኢሎም ዝኸዱ ኩባንያታት ድሓቆፈ እዩ ወላ ባንኪ ኢንሹራንስ ገለገለ በብናቶም ማለቶም ሕጂ ግን እቲ ኣቃውማ ናይቲ ኣብቲ ላዕሊ ኣብ ታሕቲ ኣብቲ መሰረታዊ ማሕበር ካብ ሓንቲ ትካል ሕጂ ክመጹ ከሎ ካብ ኢንሹራንስ ክመጹ ከለዉ ትድገብሮ ምርጫ ዲሞክራሲያዊ ማለት ያው መራረጹ ሽዑኡ ናብ ፌደሬሽን መጹ ካብታ ፌደሬሽን ግን ታድበልካ ታ መሓንቆ ኣብታ ላዕሊ ኣብቲ ኮንፈደሬሽን ኮፍ ዝብሉ ሰባት ግና ብዘይ ኣፍልጦ ህግደፍ ኮፍ ኣይብሉን እዮም ፈጺሞ ወላቲ ምርጫ ገይሮም ብዙሓት ሰራሕተኛታት ከዓልዎም ፈቲኖም ነይሮም እዮም ቅድሚ ሕጂ ዓብደላ ጃብር ኣብ ዝነበረሉ እዋን ብመጠንቀቕታ እዩ ህዝባዊ ግንባር ዘይደልዮ ዝኾነ ይኹን ኣብ ናይ ሰራሕተኛታት ኮንፈደሬሽን ሓላፊ ክኸውን ኢልኩም ጽበይት ኣለኹም ኮይንኩም የዋሃት ኢኹም ኢሎም ቃል ብቃል ኣብ ኣዳራሽ ዞባ ማእከል ኣብ ተገብረ ናይቲ ራብዓይ ጉባኤ ኮንፈደሬሽን ሰራሕተኛታት ኤርትራ ማለት እዩ ስለዚ ንነገሩ ማሕበር ሰራሕተኛታት ኤርትራ ኣብ ቃልሲ ህዝቢ ኤርትራ ብዙሕ ኣስተዋጽኦ ይገይሩ ማንኤል በዓል ኣቦይ ወልዳ በዓል ሳልሕ ስራጅ ገለ ዝበሃሉ ዝነበሩ ግዜ ከም ዝርዳእኒ ኣብቲ እዋን እቲ ምሕዳር እንግሊዝ ተወዲኡ ናብ ፌደሬሽን ተጋገሩሉ እዋን ናይ መወዳእታን ሓንሳብን ኣድማ ዝገበሩሉ እዋን እዩ ድመስል ብመሰረት መጽናዕቲ ቶም ኪልዮን ዝበሃል ጸሓፋይ ዝገበሮ ማለት እዩ ካብኡ ንኔው ደርጊ በዛ ሓደ ወገን ህዝባዊ ግንባር ካብ ሓደ ወገን ኮይኖም ነቲ ማሕበር ሰራሕተኛታት ከም ናታቶም መጎሳጎስ እዮም ጥቀምሉ ብሓፈሹ ግን ድሕሪ ናጽነት ኮነ ኢልካ ሰራሕተኛ መሰሉ ግቡኡ ናቱ ኣብ ድሌቱ እዋን ቦታ ቀይረሉ ዝኽእል ነገራት ከይካየድ ብጣዕሚ እዮም ሓልዮሞ ሓደ ካብኡ ከዓኒ እዚ ዝበልካዮ ወላ ሱሳ ይምላ 70 ዓመት ይምላ ጡሮታ ድበሃል ነገር የብሉን ብቐንዱ ከዓ ዕጅ ሃገር ከዓ ጠቕሊላ ከዓኒ እቲ ድበዝሕ ዓቕሚ ሰባ ከዓኒ ናብ ወፍሪ ዋርሳ ይከኣሎ ናብ
ተቀይሩ ማለት أنا زوجة كله جزيات كلتا شحن شعتنا بيلو مالتيو طروتا خجمريو ስለዚ ናይ طروታ ክንቆርጸልኩም ገለ ዝበሃል ኣርስታት ጀሚሩ ነይሩ ብዝኾነ ዮሐንስ ንስኻ ኣብ ማሕበር ኣብዚ ኮንፌደሬሽን ማሕበር ሰራሕተኛታት ኤርትራ ሰሪሕካ ኢኻ ንዝተወሰነ እዋን በትሽዑ ዝነበረ ኣገላልጻ ወይ ኣለዎም እንድሕር ኮይኑ ዝኾነ ዓይነት ኮንስቲቱሽን ወይ ዝኾነ ዶክመንት ሰራሕተኛ ዝበሃል ከመይ እንታይ ማለት እዩ ሰራሕተኛ እንታይ ሎም ዲፋይን ዝገብሩ ሕጂ ቁሩብ ከነጽረል ካማንኤል ወላ ሕጂ ናይቲ ዝሰራሕ ኩሉ እዋን ኣብ ሃኮሰ ኣዝዩ ብዙሕ ዝኾነ ሃብቲ ነይሩዎ እዩ ማለት እቲ ህግደፍ ዝበሃል እዩ ሓኔቕ ሒዝዎ እምበር ወላ በዓል ተኸስተባይረ ይኹኑ ኣብ ትሕቲኡ ካልኦት ጸጋይ መጎስ ገለ ዝበሃሉ ዝርከቡ ሓለፍቲ ነቲ ሰራሕተኛ ካብ ምሕዛን ዓዲ ይዋዕሉን ግና እቲ መንግስቲ ካልእ ትእዛዝ ይድቦም ንዕኦም ተደይኮነ ግን ኣህጉራዊ ማሕበር ሰራሕተኛታት ኣህጉራዊ ነፃ ኮንፌደሬሽን ሰራሕተኛታት ገለ ዝበሃሉ ኣዝዮም ብዙሕ ዝኾነ ናይ ደሓሸ ናይ ስራሕ ኩነታት ንምትእታው ናብ ኤርትራ ንመሰል ሰራሕተኛታት ከመይ ክጣበቑ ከም ዝግብኦም ከርእይዎም ፈቲኖም እዮም ይቕበልዎ ነይሮም እዮም ሚኒስትሪን ሰብኣዊ ድሕነቱን ደሓኒ ነይሩ እዚ ስሉሳዊ ዝምድና ዝብሎ ኣለዎ መንግስቲ ኣስራሕቲ ሰራሕተኛ ብሓንሳብ ኮፍ ድብሉ ዝኽእሉ ባይታ ንፍጠር ገለ ዝብል ቋንቋታት ነይሩዎም እዮም ግን እቶም ቀንዲ ሰራሕተኛታት ዝበሃሉ ከም ጣዓንቶ ይጠቐስካዮ ናይ ሞያውያን ሰራሕተኛታት ማለት ማሕበር መምሃራን ምስኡ ሕውስ ኣይኮነን በይኑ ድኸይድ ልኡም እዩ ወላ ሓንቲ የብሉን መምሃራን ድገብሮ የብሎም ናይ ቢልያርዶ መጻወት ገለ ድመስል ትገዝኦም ማሕበር ነርስ ዝበሃሉ ኣለዉ ንሶምን ኣብኡ ኺኣቱ ተኣጊዶም እዮም እንታይ እቲ ምኽንያት የልካኒ ብሲፒኤ ድመሓደሩ ማለት ብባጀት መንግስቲ ድመሓደሩ ትካላት ናብኡ ክሕወሱ ኣይተፈቕዶምን ንሶም ተሓዊሶም ነቶም ኣባራተሎ ዘለዉ ኣብ ታሕተዋይ ደረጃ ዝሰርሑ ሰራሕተኛታት እንታይ ክገብሮም ክእል መንግስቲ ማለት ወላ ሓንቲ ናይ ፖሊሲ ጉዳይ ይርድኦም እዩ እታ ዝረኸቧ ኸይዶም ይኣቱ ይወፁ ነይሮም ማለቶም እዩ ሕጂ ሃኮሰ ከም ኣቃወማ ናይ ትካል ጽቡቕ እዩ ቆይሙ ብዙሕ ጻዕርታት ኣካይድ ወላ ናይ ትካላት መሰልጠኒ ከይተረፈውን ኣብ ተፈላለየ ቦታታት ኣብ ባረንቱን ኣብ ባፅዕን ሕጂውን ገይሩሎ ትካላቱ ከመሓይሽ ብዙሕ ፈቲኒ እዩ ክሳዕ ዘመተም ተማሂምነት ብናቱ ተበግሶ ክካይድ ፈቲኒ ግና ከምዛ ዝበልኩኻ እቲ መንግስቲ ብደቂቕ ዓይኒ ካብ ዝሪኦ ትካላት ሃኮሰ እዩ ሃማደአ ሃማሰአ ሃማደአ ወይ ሃማማተአ እዚኦም ረሳዓዮም ማለት ብመንጽር ናይ በዓል ሃኮሰ ክትሪኦም ከለኻ ንሃኮሰ ብመደብ እዮም ወላቶም ኣውለሎ ሓለፍቲ ብኸቢድ ጸቕጢ ይኸዱ ከም ዘለዉ ክነግረካ ደስ ይብለኒ ካልእ ትረፍ ኣብ ፖሊሲ ኣብ ገለ ናይቲ መንግስቲ ኣትዮም ክዛረቡ ወይ ከምዚ ይኹን ክብሉ ግን ብፍጹም መሰል የብሎምን ኣዝዩ ኣሸጋሪ ኩነታት እዩ ኣብኡ ከለኻ ንእግሪ መንገድኻ ከተብርሃለይ ዝደልዮም ሰራሕተኛታት ንኣብነት ወላ እንዳ ናይ ጨርቃ ጨርቂ በሎም እሞ እንድሕር ተበዲልና ኢሎም ሓሲቦም ጥርዓን ዘቕርብሉ ኣካል ምን እዩ ወይ ተቃውሞ ዝገብርሉ ወይ ኣድማ እኳ የላን ኢልካ እንዲኻ ተቓልውን የላን ከመይ እዮም ዝገብሩ ተበዲልና መሰልና ይተሓለወን ኢሎም ድሕር መረረ ከስምዑ ደልዮም እንታይ እዮም ዝገብሩ ከመይ እዩ ሕጂ ኣብቲ ነፍሲ ወከፍ ትካል ተንተወደባ ተደይ ረሲዕዮ ካብ 20 ወይ ከኣኒ ሰራሕተኛታት ወይ ከም እንተ ማሰልቱ ክልተ ሰለስተ ትካላት ተሎ ኣብ ሓደ ኮይኖም መሰረታዊ ማሕበር ሰራሕተኛ ወይ ከዓ ቤዝ ዩኒየን ዝበሃል ኣሎ ናብኡ እዮም ደመልክቱ ጥርዓን ኣለዎም ባዕሎም ድመረፅዎ ንሶም ነቲ ምስቲ ማናጀር ናይቲ ትካል ክረዳድኡ ፍቱን ብዙሕ እዋን ኣይዕወቱን እዮም ምክንያቱም እቶም ማናጀራት ናይተን ትካላት ድበዝሑ ተጋደልቲ እዮም ነይሮም ኣይርድኦም ኒኾም ከም ኣድማ እዮም ድሓስቦ ካብኡ ሽዑ ሶም ናብቲ ፌደሬሽን የሕልፎ ኣብ ቤት ጽሕፈት ፌደሬሽን ኣለዎ ከም ስነ ስርዓት ተመረፁ ክልተ ሰባት ወይ ሰለስተ ኣለዎ ድሓር ንሶም ናይ ሕጋዊ ጉዳያት ኣማኻሪ ኣለዎ እቲ ሃኮሰ ዝበሃል ትካል ንሱ ሽዑኡ ናብ ቤት ፍርዲ ይኸይድ ማለት እዩ እቲ ጉዳይ እቲ ቤት ፍርዲ ሕጂ ቤት ፍርዲ ሕጊ ዕዮ ኣቂሞም ዲዮም ኣያቆሙን ኣይፈለጥኩን ሚኒስትሪ ዕዮም ሰብኣዊ ድሕነትን ኣቐዲሙ ግን ጉዳያቶም ምስቲ ካልእ ሲቪላዊ ሕግታት ገለ ዝረኣይ ቤት ፍርድታት ምስኡ ይደኣቱ ስለዚ ንዓመታት 2 ዓመት ገለ ይወስድ ይቕፅል ስለዚ ኣብ መንጎ ሰራሕተኛ ይደክም ብዝኾነ እቲ ኣቃውማ ስትራክቸር ግን ነይሩ እዩ ኣጋጢሙ ከፈልጥ ዶ ሰራሕተኛታት መሰልና ይተሓለወን ኢሎም ዝጠርዑሉ ብእኩብ ኣጋጢሙ ኣስኻብ ዝነበርካሉ ቤት ጽሕፈት ኣጋጢሙ ፈልጥ ዶ ውይ ብፍጹም ኣይሕሰብኒ ወላ ሃኮሰኡ ንቕበሎም እውን የሸግሮ እዩ ማለት ከምኡ መፅዮሞ ነቶም ሰራሕተኛታት ከምኡ ክገብር ኣይክእልኒ እዩ በቃ ብሓፈሽኡ ስለዚ ከም ልሙድ ክሳይ ክንብል ንኽእል ዶ ጆን እቲ ሃኮሰ ከም ሓደ ኣካል ናይ መንግስቲ ስለዝተወሰደ ካብ ንሰራሕተኛ ንመንግስቲ ናይ መንግስቲ ዘርብሑ ኣካላትን ምጥባቕ ይመርጽ ኢሉ ትሰብሲ በቃ ከም ዘይምልከቶ ዝወሰዶ
ወይ ከዓ ኣፍልጦውን የብሉን ብዛዕባ ንኣብነት ኣነ ብኤርትራ ነራ 10 ዓመት ከም ሰራሕተኛ ከም ኣገልግሎት ከም ኩሉ እንደ ህውስውስ ዝበለ ግን ሃኮሰ እታይ ዝገብር ብንጹር ስእሊ ነበረን ከምኡ ከዓ ኾን ኩሉ ሰብ ከምዛ ዝበልኩ እቲ ዓንቶይ ሓደትካ ንሕቶ ሓደ ሰራሕተኛ ዝበሃል ኣብ ሓደ ትካል ብመሰረት ሕጊ ኤርትራ ተቆፂሩ ዝሰርሕ ከምኡ ድማ ወርሓዊ ደሞዝ ዝቕበል ንመንግስቲ ከዓ ግብሪ ዝኸፍል ዕቤት ዝረክብ ኣብ ስርሑ ደሞዝ ዝውሰኾ ከምኡ እዩ ማለት እዩ እዚ ሕጂ ኣብ እዘን ድበልኩኻ ትቐንዲ ወፅዓ ኣብቶም ኣብ ትሕቲ CPA ዝመሓደሩ ብባጀት መንግስቲ ዝመሓደራ ትካላት ናይ ሚኒስትሪታት ትካላት እንዴን ንሳተን ብባጀተን ስለዘይ መሓደራ ምሳኻትኩም ኣትዋን ኢሎም ካብ መጀመርያ ማዓጨሞም ስለዚ ፈቲኖም ኣብዮም እሱ ጥራይ ከይመስለካ ብዙሓት ትካላት ግደፉን ኣብቲ ማሕበር ሰራሕተኛታት ንኸይጥርነፉ ብዙሕ ጻዕሪ ይካየደሎም ነይሩ ማለት እዩ ምክንያቱም ግሉጽነት ስለ ዝጎድሎም ዝነበረ እቶም ካልኦት ግን ናይ ባንኪ ኢንሹራንስ ወደብ መጓዓዝያ ካልኦት ትካላት ግን ኩሎም ኣባላት ናይቲ ትካል እዮም ናይቲ ሃኮሶ እዮም ነይሮም ግን ከም ዝበልኩኻ ኣብኡ ተስፋ ስለ ዘይብሎም ንሱም እዮም ተሓቂፎም ሰቕ ዝብሉ ከምዚ ልክዕ ሕጂ ደሎ ዝናይ ትካል ድኳን ሕዝራ ዓይነት ምሻለካ ስዕስ ኢሉ ዝረኽቦ ገለን ኣሽሮ ባሓታት ኣሎ ገሊኦም ልማድ ኮይኖም ኣባል ናይቲ ማሕበር ሰራሕተኛታት እዮም ግን ትርጉም የብሉን ክሳዕቲ መንግስቲ ዘለዎም ክሳዕ መወዳእታውን ትርጉም ክህሉ ይኮነን ብዛዕባ እቲ ጥሮታን ማሕበራዊ ድሕነትን ወይዚ እንታይ ፔንሽንን ሶሻል ሴኩሪቲ ዝበሃል ኣብ ኣፍሪካ ዳርጋ መብዛሕተን ሃገራት ዘይፍለጥ ኣብ ኤርትራ ሰሚዕናዮ ዘይንፈልጥ ማለት እዩ ቀደም ነይሩ እዩ ዝበሃል ንኣብነት ኣብቲ ስኻ ዝነበርካሉ እዋን ብዛዕባ እዚ ይዝረብ ዶ ይሕሰብ ዶ ሰራሕተኛታት ጥሮታ ክኽፈሎም ማሕበራዊ ድሕነቶም ክሕሎ ብስራሕ ኣብ ዝነበሩሉ ንኣብነት ሓደጋ ተጋጢሞ ሓደ ሰራሕተኛ እንታይ እዩ ዝኸውን ወይ ዕድሚኡ ደኺሙ ኣኺሉስ እንድሕር ደኺሙስ እንታይ እዩ ዝኸውን ኣብቲ ኣብ ኤርትራ ኣብቲ ዝነበርካሉ ግዜ ጽቡቕ ትሕቶ ኣብ 94 ሃገራዊ መድሕን ኮርፖሬሽን ኤርትራ ናይ ህይወት መድሕን ሰራሕተኛታት ክዕድጉ ብፍሉይ ዓይነት ምትብባዕ ክገብር ጎስጓስ ክገብር ምስ ሃኮሶ ፈቲኑ ነይሩ ግን ብተፈላለየ ምክንያት ተሓላሊኹ እጠው ኢሉ ነቶም ሰራሕተኛታት ወርሓዊ ክኸፍልዎ ደይክእሉ ክኸውን ይኽእል እዩ ግብራዊ ኣይነበረን ገለ ትካላት በዓላተን ዳኣተዋሎም ኣሎ ናይ ኢንሹራንስን ግን ውሱናት እየን ማለት እንቶም ከም ትገብራ ስለዚ ናይ ህይወት መድሕን ትበሃል ድበዝሑ ሰራሕተኛታት የብሎምን ካልእ ንድሕነትን ጥዕናን ሰራሕተኛታት ድምልከት ንኣብነት ካብ በጃ ክዳን ጀሚርካ እዚ ሄልመት ናይ ርእሲ ከምኡን ጫማታት ገለ ናይ ድሕነትን ጥዕናን ንኽተኣታቶ ሃኮሶ ብዙሕ ፈቲኑ እዩ ሓቂ ምዝራብ ግና ብክልተ ምክንያት ይፈሽል ነይሩ ሓደ እቲ ኣቑሑት ንኽዕድጉ እቶም ትካላት ዓቕሚ ኣይነበሮምን እቶም ሰራሕተኛታት እውን ግንዛቤ ይነበሮምን ማለት ከምዚ ሓውሲ ጌጽ ገይሮም እዮም ዝወስዱ ኣብ ርእሶም ሓደ መከላኸሊ ገይሮም ክሰርሑ ኢሎም ተፈቲኖም ማለቶም እዚ ፀገም ነይሩ ብቐንዱ እቲ ሃኮሶ ተራድኦታት ዝበሃል ኣተኣታት ነይሩ ኮኦፐራቲቭስ ማለት እዩ ንዕኡ ድኸውን ብዙሕ ክሳዕ ሕርሻ ዓዲጉ ነይሩ ኣብ ሸምሸምያ ዝበሃል ቦታ ታሕቲ ግን ከምዛ ዝበልኩ ኢኻ እቲ መንግስቲ ብዓብ ሓለዋ ስለ ድሕልፎ ኣብ ብዙሕ እዋናት ዕዉታት ኣይነበሩን እቲ ናይ ኮኦፐራቲቭ ሕጊ ክጸድቕ ብዙሕ ጽዒሮም ኣውፅኦምሉ ንመጽናዓት ተባሂሉ ናብቶም ድምልከቶም ኣካላት ናይ መንግስቲ ምስ ከደ ኣይተመልሶም እንትወረቐት ዝክሮ ነይረ ሽዑ ማለት እዩ ስለዚ እቶም ሰራሕተኛታት ክሳዕ መወዳእታ ኣነ ድወፀሉ ዝነበረ ሕጊ ጥሮታ ኣይነበሮምን እንተ ሓደ ነገር ኣጋጢሞም እውን ንተወሰነ እዋን ንኽልተ ድዩ ወይ ገለ ኣዋርሕ ብመሰረት ናይ ሓባራዊ ስምምዕን ዘተን ዝብለሎም ናይ ነፍሲ ወከፍ ትካል ፈላለየ ብኡ መሰረት ዝረኽቦ ቁሩብ ነገራት ኣለዎም ካብኡ ተረፈ ግና የብሎምን ግን ኣይፍትን ነይሩ ሃኮሶ ኣይኮና ንብለና ብዙሕ ማለት ቅዱስ ስምዒት ማለት ቅዱስ ቅንኢ ክሓድረካ ክእል ካብቶም ካልኦት መመፅኦም ዝዛረቡ ዝነበሩ ሰባት ክትርኢ ከለኻ ስለምንታይ ግን ተሪፉ ነይሩ ይመስለኒ ግዜ ደርግን ሰምዕ ነርና ኢና መምህር ጥሮታ ወፂኡ ወይ ፖሊስ ጥሮታ ወፂኡ ገለን ሰምዕ ነርና ኢና ድሓርዩ ደየለ ኮይኑ ከመይ ኢሉ ተሪፉ እንታይ ይመስለካ ንዓይ ብሓፂሩ ካብዚ እዛ ካብዛ ናይ
ማሕበር ሰራሕተኛታት ኣርእስቲ ቁሩብ ስሕባ ቢለ እንታይ መደምደም ተኽበካ ድኽእል መስለካ ኣራይ እዚ ሕጂ ኣብ ስልጣን ዘሎ መንግስቲ ናይ ኤርትራ ወይ ህግደፍ ማለት እዩ ካብ መጀመሪኡ ኣብ ናይ ኤርትራ ቁጠባ ኣይኣመነን ድብል መደምደምታ አይደለን ስለዚ ኣሽንኳይ ዶ ጥሮታ ክኸፍል ኣይኮንኩን ደሞ ሰራሕተኛታት ዘለው ክኸፍል ኣይክእልን ዝብል ድምዳመይ ነይሩ ሓደ ካልኣይ ነቶም ድበዝሑ ኣብ ግዜ ደርግ ዘገልገሉ እውን ፍርቆም ንረኽቡ ነይሮም ካብ ኢትዮጵያ ድመጽእ ጥሮታ እቲ ጥሮታሲ መሰሎምን ምስ ናይ ኢትዮጵያ ከተሓዞ ይድፍትን ነይሩ ማለት እዩ እዚ ኩሉ መጽናዕታት እናተኻየደ ከሎ መንጎ ኣብ መንጎ ኤርትራን ኢትዮጵያን ውግእ ተላዒሉ ድሕሪ ትውግእ ኩላህና ንምኽታት ስለ ዝኸድና ድሕሪኡ ናብ ተመለስ ኩሉ እዋን ዝገደደ ማለት ኩሉ ነገር ኣብ ትሕቲ ናይ ፍሉይ ናይ ምክልኻል ኣገባብ ዝነበሮ ምሕደራ ስለ ዝኣተወ ሃኮሶኡን ካብ ዝሓራ ይወፀን ስለዚ እቲ መንግስቲ ብመሰረቱ እቲ ኣዋጅ እውን እንተኾነ እቲ ሕጊ ዕዮ ዝበሃል ኣዋጅ ዝነበረስ ቅዳሕ እምበር ብመጽናዕቲ ናቱ ተኻየደ ኣይኮነን ማለት እዚ አይደል እዚ አይደልን ኢሉስ ዝገበረ ኣይኮነን ሕማቕ ኣይኮን እንተ ኣዋጅ ግና ብመሰረትና ሓዳሲ ኤርትራ ነታ ሽዑ ድቆመት ኤርትራ በብእዋኑ ክዓቢ ዝኽእል ዝነበረ ይነበረን ልዕሊኡ እውን ካልእ ጽላል ኣይነበሮን ቅዋም ከይቆመ ከሎ ትሕግታት ስለ ድወፀ መወዳእታስ ብናይ ክዳን ይሉ ይኽእሉስ ኣይፈለጥን ግና ኣይነበሮምን ብሓጺሩ ተን ካልኦት ትካላት ከምተን ሃብታማት ማለት እየን ከም ባንኪ ኢንሹራንስ ገለ ዝበላ ትካላት ነይሩዎን መስለኒ ሹራ ኣይኮንኩን እቶም ካልኦት ግና ድበዝሓ ትካላት ካእተን ፋብሪካታት እንደራእየን ብሙሉአን ቅድሚ ዝኣገረ ተሸይጠን ወይ እውን ተሸጋጊረን እየን ናብ ካልእ ዳሕራይ ብዙሓት ከዓ ተዓፅየን እየን ሕጂ እውን ኣብ ስራሕ ዘለዋ ኣይመስለንን ስለዚ የለን ሕጂ እኳ እቲ ዝበዝሐ እውን ሰራሕተኛ እውን የለን ክትብል ኢኻ ትኽእል ምክንያቱ ዝበዝሐ ዓያይ ዓቕሚ ኣብ ሰራዊት ኣብ ኣገልግሎት ኣብ ገለ ተታሒዙ ስለ ዘሎ ሰራሕተኛ ኣሎ ኢልካ ክትዛረብ ዝኽእል ኮንዲሽን ዘሎ ይመስለንን ብወገነይ ማለት እዩ እዋ ሕጂ እዚ ናይ እዚኦም እሱ እንዲም ጭወት ዘረባ ናይ ሎም መዓልቲ ሕጂ ሲ ሰኣን ቁሩብ ናይ ኣድማ ድብል ቃል ምልማድ ማለት መሰልካ ደው ምባል ምፍላጡ እትሰብ ወይ ድፈልጠሉ ኣገባብ ምፍጣሩ እዚ ናይ ሕጂ ዘለናይ ኩነታት ተፈጥሮ ኮይኑ ስማዓና ኣብ ኤርትራ ሕጂ ዝገረመኒ ግን ናብ ዝናትካ ናይ ፓሪስ ክምለስ ከለኹ ግን ፓሪስ ክትሪኣ ከለኻ ማለት ሽቕለት ኣልቦነት ከም ዘለዋት ንበብያ ካብ ካልኦት ከተማታት ናይ ኣውሮጳ ስለዚ በቲ ሓደ ወገን ከዓ መንግስቲ ኣማኑኤል ማክሮን ከምኡ ጽቡቕ ድየ ድብል ኣለኹ በዓል መዚ ጥሮታ ናቱ ዝነበረ ላውረንት ፔትራዊስኪ ዝበሃል ሰብኣይ ካብ መዝነቱ ብፍቓዱ ገዲፍዎ ከም ትኸደን ሓድሽ ከም ተመዘን ተነጊሩ ኣሎ በንጻሩ እቲ መንግስቲ ግን ወላ ሓንቲ ምንቕናቕ ኣይረኣየን ስለምንታይ ምንቕናቕ ኣይረኣየን ኣይኮነን እንታይ እዩ ከምዛ ዓይነት ከቢድ ኣድማ ናይ ሰራሕተኛታት ወይ ከምዛ ዓይነት ከቢድ ተቃውሞ ካብ ህዝቢ ዝመጾ ዘሎ ኣብዛ ዳርጋ ዓመት ክንብለን ንኽእል ካልኣይ ግዜ እዩ ምክንያቱ ዓሚ ብሰብ ብጫ ጂሌ ዝፍለጡ ወይ ጂሌ ጆን ዝበሃሉ ንሃገር ሙሉእ ደው ኣቢሎሞ ነይሮም ሰሙን ሽዑ ከዓ እንታይ ነይሩ ኣብ ነዳዲ 10 ሳንቲም ወሰኽ ዘበገሰታ 10 ሳንቲም ኣብ ነዳዲ ወሰኽ ምግባር ነቲ ከተማ ዝነብር ህዝቢ ኣማራጺታት ኣለዎ ፓብሊክ ትራንስፖርት ዝበዝሕ ስለ ዝጥቀም መኪናውን ተመራጺ ይኮነና ብፓሪስ ብጃምን ገለን ኮለል ክትብል ኢኻ ትውዕል ስለዚ ትራንስፖርት ፓብሊክ ትራንስፖርት ኣዝዩ ጽፉፍ ትራንስፖርት እዩ ዘሎ ስለዚ እሱ መርጽ ነይሩ ሰብ ምርጫ ኣለዎ 10 ሳንቲም ነዳዲ ወሲኻ ለውጢ ተምጽንያ ኣብቶም ግድነት መኪና ክጥቀሙ ዘለዎም ንኣብነት ሓረስቶት ማለት እዩ ሓረስቶት ናይ ግድን እዮም መኪና ዝጥቀሙ ማሽነሪ ክጥቀሙ 10 ሳንቲም ወሰኽ ኣብ ሓንቲ ሊትሮ ከባድ እያ እሶም ኣበጊሶማ ኣብ ፈረንሳ ከም ባህል ስለ ዝተወሰደ ሓደ ዝተበደለ ወገን ተበዲለ ኢሉ ክወጽእ ከሎ ቀዲምካ ምስ መንግስቲ ካብ ምውጋን ምስ ህዝቢ ዝውግን ሰብ ሕጂ ሳቶም ዝተበገሱ ኩሉ ኣውቲስታ ሓቢርዎም ድሕሪ ኣውቲስታ ኩሉ ሰብ ሓቢርዎም ማለት እዩ እሶም ዓገቡላን እብደሉላ ተኮይኖም መንግስቲ ፍታሕ ግበር ተባይሉ ሃገር ሙሉእ ደው ስለ ዘበለት ተገዲሉ ካንስል ገይርዋ ማለት እዩ ሳጥራይ ደኮነት ካንስል ገይሩ 10 ሳንቲም ወሰኽ ጥራይ ዘይኮነት ካልእ ምምሕያሽ ኣምጪ ማለት እዩ ንኣብነት ሕግታት ኣለዉ ከም ኣብ ኩሉ ኤውሮጳ ሓደ ሰራሕተኛ በቲ ዝበልካይ ዓንቲ ወይ ውዕል ማለት እዩ ብሕጋዊ መንገዲ ዝተመዝገበ ኣሚንሉ ዝሰርሓሉ ምስ ስራሕዩ ተዋዓዒሉ
ሳልሳይ ኣካል መንጎኛ ዘለዎ ውዕል ጌርካ ተኣትዎ ስራሕ ንመንግስቲ ክልቲኻ ግብሪ ትኸፍለሉ ስራሕ ኣብ ዘይህልወካ ድማ መሰላት ናይ ማሕበራዊ ድሕነት ዝህልዎ እዚ ሰራሕተኛ ይባሃል ማለት እዩ እዚ ኩሉ ሰብዚ ተሓዊስዎ ማለት እዩ ነዚ ምስ ቀየረ ነዚ ምትዕረራይ ምስ ተገብረ እቲ መንግስቲ ዝወሓደ ደሞዝ ክኸፈሎ ዘለዎ ሰራሕተኛ ሓደ ሰራሕተኛ ዝተሓተ ደሞዝ ብሕጋዊ መንገዲ ሰራሕተኛ ተባሂሉ ዝምዝገብ ዝተሓተ ደሞዝ ዝኽፈለሉ ዝነበረት ቁሩብ ወሲኽላ ማለት እዩ 1300 ዩሮ እቲ ዝተሓተ ዝኽፈሎ ደሞዝ ሰብ እዩ ሕጋዊ ሰራሕተኛ ማለት እዩ ንሰዓት ክንና ንበልና 13 ዩሮ ብሰዓት እኳ ቅድሚ ገብሪ ማለት እዩ ቅድሚ ታክስ ሓደ ሰራሕተኛ 13 ዩሮ ድዩ ኮምታት ኣቢሉ ዝኹን ሓደ ነገር ኣግረ መገድኻ እዛ ነጥብ ከይንሓልፋ ከይንሰግራ ጥራይ ኣብኣ ከለኹ ኣብ ኤርትራ መሰረታዊ መበገሲ ደሞዝ ዝበሃል የለን ማለት ሚኒማም ዌጅ ዝበሃል መበገሲ የለን ብቅርሺ ከተጀምሮ ትኽእል ኢኻ ማለት እዩ ሓንቲ ናቕፋን ወርሒ ተደሊኻ ኦኬ ኣብዚ እንድሕር ሰራሕተኛ ትበሃል ቃል ክንገልፃ ዘገድሰትኒ ምክንያት ከምኡ እዩ ሰራሕተኛ ዝበሃል ተኮይኑ ዝተሓተት መበገሲት ኣላቶ ግዴታ ሕጂ ድሕርዛ ተቃውሞ ማለት እዩ ናይ ህዝቢ እሳ ምትዕራይ ተገይርላ ጎኑን ካልእ ምትዕራይ ገይሩ ኣንሳሒቡ ዓመት ኣብዚ ኣክል ግዜ ከዓ እንደገና ካልእ ክዕሪ ምስ ፈተነ ከዓ ንህለት እዚኣ መፅያ ማለት እዩ ሕጂ እቲ መንግስቲ እንታይ ይብላ ኣሎ በቲ ሓደ ቁጠባ ክዕረ ይድለ በቲ ሓደ ሰራሕተኛ አንኤምፕሎይመንት ስራሕ ኣልቦ ዝኾነ ሰብ ክቕነስ ይድለ ከመይ ዳ እዩ ክግበር ሕጂ ኣብዚ ክትዒ ዘሎ ሕጂ ወላ ሓንቲ ገበረን ኣይትብልን ኢኻ ከምዚ ናይ በዓል ኤርትራ ዝኾነ ነገር ኮይኑ ወላ ጥቂጦምሲ በቃ ከም ግቦኦም እዩ ወላ ሓንቲ እቲ ንህዝቢ ከገልግልዎ ከም ዘለዎም ዝረስዑ መራሕቲ ስለ ዘለዎ ግደፎ ኣብዚ ግን ከምኡ ይኮነን መዓልታዊ ኣኼባ ኣካይዳ ኣሎ ብምሉኦም ማሕበር ኮንፌደሬሽን ሰራሕተኛታት ኣባላቱ ቦርዱ ምስ ቀዳማይ ሚኒስተራትን ዝምልከቶም ሚኒስተራትን ኣብ ኣኼባ ተዓፅዮም ኣለዉ ሕጂ ቀረቡና ክንቀርበኩም ትኽትዕ ይቕፅል እዩ ዘሎ እሳቶም ከዓ ኣብ ቀረቡና ክንቀርበኩም እንዳተባሃለ ምክንያት መንግስቲ ዕድል ተረኺቡ ከዳኽሞም ስለ ዝኽእል ካልኣይ ግዜ ከምዚ ዓይነት ውዳበ ሞቢላይዝ ክትገብርውን ግዜ ውዳበ ከም ሓዲስ ስለ ዘድሊ እሳታ ናህራ ከይናሃረት ኣብታ ናይ ብሓቂ ስምምዕ ከይተበፅሐ ኣይነቋርፆን ኢና እቲ ኣድማ እዩ ዘሎ እምበር ወላ ሓንቲ ይገብርኒ ዘሎ ኣይኮነን ሓሳብ ይገብር ኣሎ ይዘራረብ ኣሎ እዚ ክንገድፍ ንሕና ንስኹም ዝግደፉ ምክንያቱ ሕጂ እታ ዝበልኩሃ እቲ ኣከፋፍላ እቲ ናይ ፔንሽን ወይ እቲ መልዕሎ ዝበሃል ዓይነት ኣከፋፍላ ደረጃታት ነይርዎ ኣብኡ ተሰማምዑ ኣለዉ ገሊኦም ኣብ ገሊኦም ከዓ ኣይተሰማምዑን ገሊኦም ሰራሕተኛታት ምክንያቱ እቲ ኮንፌደሬሽን ናይ ብዙሓት ፌደሬሽናት ማሕበራት ጥርናፍ እዩ እዚ ንዓና ኣርባሕና እዩ እዚ ንዓና ኣርባሕናን እዩ ምክንያቱ ኮንትራት ስራሓት ከዓ ዝተፈላለየ ስለ ዝኾነ ኣብ ልዕሊኡ ከዓ እታ ሊሚት ናይታ ዕድመ ትበሃል 64 ንኩሉ ብጅምላ ትበሃል ከዓ ገሊኦም ድሓን እዚኣ እንድሕርቲ ኣብ ናይ ክፍሊት ድሓር ጡረታ ምስ ወፃእና ዝመዓራረተ ኮይኑ ድሓን ዝበሉ ከዓ ኣለዉ እቶም መንገዲ ባቡር ሰራሕተኛታት ግን እዚኣ ንሕና ኣይንኣትዋን ኢና 64 ኣይንኸይድን ኢና ኢሎም ሕጂ ተመቃቀለ እውን ስለ ዝኾነ ኣብ ዘተ እዩ ዘሎ ይኸይድ ኣሎ ይዘራረቡ ኣለዉ እቲ መንግስቲ ከዓ እታ ዝሓዛ ፖሊሲ እዚኣ ፖሊሲ እዚኣ እያ ነዚ ቁጠባ ክትዕሪ ትኽእል እዚኣ ፖሊሲ እዚኣ እያ ንኣንኤምፕሎይመንት ወይ ሽቕለት ኣልቦነት ክትፈትሕ ትኽእል ኣብ ዝብል ዘረባታት ዕንክሊል ትብላላ ማለት እዩ ካልእቲ ከም ትዕዝብትኻ ዝበልካያ ኣብ ፈረንሳ ብዙሕ ሽቕለት ኣልቦነት ኣሎ ዳርጋ ካብተን ዓበይቲ በዚ ተፀልየን ዘለዋ ጀርመንን ፈረንሳን ጣልያንን ክበሃላ ይኽእላ ካብተን ዩሮ ዘለዎን ዓበይቲ ሃገራት ማለት እዩ ናይ ፈረንሳ ካልእ ዕብይ ዝበለ ዝገብሮ እንታይ እዩ ልዕሊ 200,000 ዝግመት ሰብ ብዘይ መንበሪ ፍቓድ ዝነብር ወፃእተኛ እዩ እዚ መብዛሕትኡ ወላ ብፀሊ ምስራሕ እቲ መንግስቲ ከም አንኤምፕሎይድ ድፈልጦ ሽቕለት ኣልቦነት ተባሂሉ ይሕግዞ ስለ ዝኾነ ሕጂ እዚታት ከዓ ኣሎ የዋስኾ እዩ ፓሪስ ንባዕሉ ከዓ ከም ዝረኣኻያ ናይ ብዙሕ ዓይነት ሕብረተሰባት ጠርናፊት እያ ዓባይ ከተማ ማልቲ ካልቸራል ኩሉ ነገር ሕውስውስ ዘበለት ከተማ እያ ስለዚ ድሰርሕን ደይሰርሕን ኩሉ ተሓዋዊሱን ክትፈልጦ ዘይትኽእለሉ ዓይነት ቅርፂ እዩ ዘለዎ መንግስቲ ግን እቲ ዝበዝሐ ሽቕለት ኣልቦነት ዘለዎ ኣብ ፓሪስ ኣይኮነን ዝረኽቦ ገርመካ ኣብ ካልኦት ከተማታት እዩ ዝረኽቦ ሕጂ ንእግሪ መንገዳይ ኣብ ከለኹ መለየልካ ማለት እዩ ፅቡቅ ኣለኻ ባይዘወይ ኣብ ናይ ኮንፌደሬሽን ሰራሕተኛታት ኤርትራ ሴክሬታሪ ጀነራል ወይ ከዓ ዋና ፀሓፊ ኢሉ ይጅምር ኣብ ትሕቲኡ ከዓ 7 ፈጻሚት ሽማግለ ኣለዎ ካብኡ ከዓ እሳቶም ከዓ መራሕቲ ፌደሬሽን እዮም ባዕሎም እቶም 5 እቶም ተረፉ ከዓ ኣብቲ ቤት ፅሕፈት ናቱ ደለዎ እዮም ናይ ወፃኢናት ናይ ገለ ሓለፍቲ እዮም እዚ ቦታ ከምቲ ዝበልካዮ ሓደ ዋና ፀሓፊ ጥራይ ንበይኑ
كبابي بوحد ويد ولا كذا له 24 عامات قال حزو خون خلي مثلا حجي ادميون قدمي كونفدراسيون مسراتو ازلومي ناي سبورتاو غدايات قال حلاف زلو اتو زمده تغله دحرينا صنت بقدميت مصيو نهاماس قدما هاكوس امبالو نسي يدمرو حنيرو مالتي حجت منغستي نتم برتع زبلو او صنحو سراحتኛታት ናብ ካልናይ መንግስታው ትካል ይወስዶም ካልኦት ውን ብናቱ ፍቃድ ከአምጪ ኸአ ኣብ ዝጽንሕዎ ምሳኻትኩም ኢሉውን ክህቦም ይኽእል ይነዓኦም ከም ተጋደልቲ እዮም ድሕሰቡ ኩሉ ግዜ ማለቶም ኣብ ድሌቱ ከዛውሮም ይኽእል ስለዚ እዚኦም እዮም ማለት ሕጂ እንታ ክገብሩ ይክእሉን እዮም ከምዚ ዘተ ምስቲ መንግስት ወላ ትቅርጽ ተሃለወሲ ዘተና ሓድዶም ክገብሩ ከለውሲ እቲ ግንባር ምስቲ ግንባር ይገብር ዘሎ ዓይነት ናይ መንግስት ምስ መንግስት ይዋ ተዓንቶይ ዝሓተትኩ ኻሳ እንድያ ነራ ነፃ ድዩ መን ዝመርጾ ከመይ ዝቀውም ዝበልኩ ኻሳ ነራ ስለዚ ናይ መንግስት ኣካል እዩ ሓደ ናቱ ብራንች ወይ ናቱ ጥብቆ ይልክዕ ከም ሃማማተ ሃማደ ዓይነት ይዳርጋ በሎ ማለት ኦ ጸብጻቡ ይለካኮ ግድን ጸብጻቡ ኣብ ተወሰነ እዋን ነቲ ውድባዊ ጉዳያት ናይ ህግደፍ ክትቦ ኣለካ ጸብጻብ እዚ እዩ ኢልካ ኣምጪኻ ጸብጻብ ክትቦ ኣለካ ማለት መጠረሻ ይብሉን ሓደ መጽሓፍ ሙሉእ ክኸውን ይኽእል እዩ ማለተይ ናይ ሃኮስ ጉድ ወይ ድማ ናይ ካልኦት ማሕበራት ኩነታት ሓደ ዓቢ መጽሓፍ ክኸውን ይኽእል እዩ መቲ ኣብ ውሽጡ ደጋጠመ ፍጻመታት ማለት እዩ ብዝኾነ ናብዚ ናይ ፓሪስካ ክምለስ ከለኹ እንታይ ገይሩ መስለካ እማ ፓሪስካ ትፈትዋ ከተማኻ ንዓኻው እንታይ እዩ ሓደ 800,000 ዝኸውን ሰብ ማለት ኣብ ጎደናታት ወጪኡ 800,000 ማለት ሚልዮን ደቀረበ ቁጥሩ ናይ ነዛርበልና ሕጂ ወጪኡ እናገበሩ ከሎ ኣብቲ ቴሌቪዥናት ብቐጥታ ብላይቭ ሙሉ እናሓለፈ ከሎ ብዙሓት ማለት ነቲ ኣዕናው ተግባር ድገብሩ ድሰብሩ ዘባላሹ ገለ መንእሰያት ንበሎም ወይ ድማ ካልኦት ደማረሩ ሰባት ይርአ ነይሩ ማለት ኣድማሲ ብናዕቢ ፖሊስ ውን ብናይ ፖሊስ ምክልኻል ይጠጠው ድብል ነይሩ ብኻልእ ሸነኽ ግን ኣብ ካልእ ከዓ ክንሪኦ ከለናሲ ከም ሰራሕተኛታት ናይ ቢምቦሪ ወይ ናይ ሕክምና ውን ኣብኡ ተተሓዊሶም ኣብ ሊዮን እንድያ ትበሃል ከተማ ሊዮን ጽቡቕ ኣለዎ ሕጂ እታ ማሓዳሪት ናይቲ ናይ ሓደ ሚኒስተር ናይ ኤሊሳቤት ቦርን ትበሃል ያመስለኒ ወላ ኤሌክትሪክሲቲ ስለ ተቋረጸ ኣብ ገለ ከባብቶም ሰራሕተኛ ስለ ደኣደሙሲ እዚ ቁናዕ ኣይኮነን ኢላ ነይራ ሕጂ ከምዚ ዝበለኸ ምስ በቲ ዝረኸብካ ሓለፋ መሰል ተጠቂምካ ነቲ ድበዝሐ 70 ሚልዮን ድኸውን ህዝቢ ምጉዳእ ከቁኑዕ ድዩ ክልተ ነገር እዩ መጀመርያ ብዛዕባ እቲ ብዝሒ ዝወፀ ሰላማዊ ሰልፊ ዝበልካዮ እዚ ትዝበዝሕ ኣይኮነን ትዝበዝሕ ዝወፀ ኣብ ልዕሊ ጋዜጠኛታት ናይ ሻርሊ ኣብዶ ድሕሪ ዝተፈፀመ ሽበራዊ መጥቃዕቲ እዩ ምክንያቱ ሓሳብካ ምግላፅ እንተቀቲልካ እዚ ኩሉ ንብሎ ደለና የለን ሰብ ሓሳቡ ክገልጽ ምክንያቱም ጋዜጠኛታት ካርቱኒስት እዮም ሓሳቦም ገሊጾም ሽበራውያን መጽኦም ቀቲሎሞም ኣብታ ኦፊሶም ከለው ድሕሪ ሽዑ ዝወፀ ሰብ መወዳድርቲ ይብሉን ሕጂ ፓሪስ ከም ዝበልኩ ኩሉ ግዜ ደስ ካብ ትብለኒ ነገር ታዩ ንእሽተይ ተበዲሉ እንድሕሪሉ ሓደ ጉጅለ ሓደ ሞ የእሚንዎ ነት ሰብ በዛ ሓሳብካ ምግላፅ ብሎ ደለና ማለት እዩ ከምዚ ተበዲልና ኩሉ ሰብ ይዝሕዋሳ ናይ ደቂ ኣንስትዮን ኣብነት ክበካሲ ሓንቲ ኢትዮጵያዊት ኣትሌት ጎያይት ነራ ኣብዚ ዝተቀተለት ማለት እዩ በዓል ቤታ ዝቀተላ ኢትዮጵያዊ ድዩ ኤርትራዊ መንነቱ ንጹር ኣይኮነን ግን ቀቲልዋ ሕጂብቲ ኣነ ዝነብረሉ ከባቢ እዩ ኢስት ፓሪስ ማለት እዩ ምስ መተት ኣብኡ ስለ ዝነበረት ኣብቲ ከባቢቶም ዝፈልጣ ደቂ ኣንስትዮ ማለት እዩ እዚኣሲ ብሰንኪ መንግስቲ ንደቂ ኣንስትዮ ብፍላይ ከዓ ካብ ስደት ካብ ካልኦት ሃገራት ንዝመጹ ወጻእተኛታት ኣብ ናብርኦም ሸለል ስለ ዝብል ሓለዋ ስለ ዘይገብር ጽኑዕ ከምዚ ስለ ዘይ ናይ መንግስቲ ፌለር ጌረን ስለ ዝገለጻ ደቂ ኣንስትዮ ኣድማ ክንገብር ኢና ኢለን ወጽየን ማለት እዩ ትዝነብረሉ ኣነ ከባቢ ብኻልኡ ዝጸንሐ ህዝቢ እታ ኩነታት ስለ ኮንቪንስ ምግባር እያ ታሕቶ ተጸምቢርዋ ማለት እዩ በቃ ኣሽሓት ህዝቢ ኮይኑ ኣሽሓት ደቂ ኣንስትዮ ሰቡት ከዓ ተጸምቢሮም ሞት ጉዳይ ማለት እዩ መንግስትን ደቂ ኣንስትዮስ ኣይሕልውን ይደሎ ጽቡቕ ምክልኻል ኣይገብርን ይደሎ ብፍላይ ከዓ ንወጻእተኛታት ምክንያቱ ሓድሽ ባህሊ ሒዝካ ክትመጽእ ሓድሽ መንነት ኩሉ ነገር ከሓድሽ እንድዩ ንኣብነት ኣብ ዓዱ ኣብ ኤርትራ መቅጥቃጥ ዝለመደ ንሰበይቱ መቅጥቃጥ ዝለመደ ሰብኣይ ኣብዚ መጽኢኻ ክቅጥቅጣ እንድዩ ክደሊ ሕጂ እቲ መንግስቲ ሸለል ባህላዊ እንድሕር ኮይኑ ግዳይ ክትከውን ትኽእል እያ ማለት እዩ እዚኣ ሕጂ ኾሚ ለኔን ኣሚነን ብኾሚያ ግዳይ ኮይና ወላ ኣውያ ታስሚዓ እንዳኾነት ከላ ጎረባብታ ንፖሊስ ይሓበሩን ገለ ኮታ ብከምዚ ሞቢላይዝ ገይሮኖ ሰብ ሕጂ ይወፅእ እታ ዘገረመትን እታ ዝበልኩኻ ናይ መሰል ሓሳብካ ምግላጽ
መጥቃዕት ምግባር ማለት ኣፍኩም ዕበሱ ማለት ስለ ዝኾነ ኣፍና ይዕበስን ኢሉ ዝበዝሕ ሰብ ወጪ ልዕሊ 2 ሚልዮን 3 ሚልዮን ዝኸውን ኣብ ሙሉእ ፈረንሳ ወጪ ማለት እዩ እዚኣ ናይ ሰራሕተኛታት ሕጂ ተራእያ ዘላኻ እቲ መንግስቲ 800,000 ሕብል እቲ ማሕበር ሰራሕተኛታት ግን 1.5 ሚልዮን እዩ ዝግምቶ ዝወፀ ሰብ እቲ ኮይኑ ግን እቲ ዝዓበየ ጎደናታት ናይ ፓሪስ ብኸምኡ ዝፍለጥ ማለት እዩ በዓል ሪፐብሊክ ናሲዮን ገለመለ ዝበሃል ከባቢታት ብህዝቢ መሊኡ መሕለፍ ይብሉ ነዚ ጋጣም ዝተጠቂሞም ከዓ ኣብ ናይ ኤውሮጳ ሪኢኻ ከም ዘለኻ ሰልፍታት ኣሎ ካብ ሰልፍ ዝዓበየ ከዓ ደንበታት ኣሎ ሌፍት ፀጋማውያን የማናውያን ዝበሃሉ ሕጂ ኣዝዮም ፀጋማውያን ዝኸዱ ከዓ እዞም ኣናርኪስት ዝበሃሉ ኣሎ ወይ ፋሉላውያን ማለት እዩ እዞም ፋሉላውያን ሕጂ መሓውር ናይ መንግስቲ እውን እምነት ስለ ዘይብሎም ኣይደልይዎን እዮም ብመሰረቱ መንግስቲ ክፈርስ እዮም ዝደልዩ ቀንዲ ፀላእቶም ከዓ እቶም ደረጃታት ናይ ሕብረተሰብ ኣሎቶም ሃብታማት ስለ ዝኾኑ ትካላት ናይ ሃብታማት ምዕናው መኪና ምዕናው መንግስቲ ናይ መንግስቲ ትካላት ምፍራስ ተጎልቢቦም ይኣትውዎ ማለት እዩ ነቲ ብሕጋዊ መንገዲ ብሰላማዊ መልክዕ ዝኸይ ሰላማዊ ሰልፍታት ሕጂ ጥራይ ኣይኮነን ተራእዩ ኣብቲ ናይ ሰብ ብጫ ጅለውን ኣብቲ ጅለ ጆን ዓም ዝነበረውን ከምኡ ተራእዩ ማለት እዩ ሻንዘሊዘ ዝበሃል ኣብቲ ዕሙር ናይ ንግዲ ቦታ ወይ ዝሃፍተመ ዝበሃል ቦታ ከይዶም ብዙሕ ዕንዮም ማለት እዩ ሕጂ እዚ ካልኦት እውን ይሕወስዎ ስለ ዘለዉ እዩ ብመሰረቱ ግን እዚ ከምዚ ዓይነት ዕንወት ወይ ከቢድ ዕንወት ዘምፅእ ኣብ ናይ ብሓቂ ንህዝቢ ኣብ ሓደጋ ዘእቱ ዓይነት ቫይለንስ ዘለዎ ግን ማሕበር ሰራሕተኛታት ይቃወሙ ወይ ዝኾነ ዓይነት ሰላማዊ ሰልፊ ዝውድብ መሰሉ ዝሓትት ኣካል ተወዲቡ ይቃወሙ እሱ ይሁን ኣይኮነን ትመስርሕ እሱ ኣይኮነን ዕላማ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ከም ዝበልካዮ ኣነ ንሎም መዓልቲ ሓደ ነዛ ጉዳይ ናይ ፓሪስ ኣድማ ናይ ሰራሕተኛታት መገዲ ባቡር ድጀመርዋ እሞ ሕጂ ናብ ካልእ ተሰጋጊራ ዘላ ኣልዒልና ክንዛረበላ ወይ ክንዝትየላ ዘለኹ ምክንያቱ ሓደ እንታይ እዩ ካብ ቅንእ ተበገሰ እዩ ማለተይ ሓደ መዓልቲ ኣብ ኤርትራውን ነፃን ዲሞክራሲያውን ፍትሓውን ዝኾነ መንግስቲ ኣብ ዝቆመሉ ግዜ ሰራሕተኛታት ብንእሽተይ ነገር እውን ትኹን ተሲኦም ብዛዕባ መሰሎም ከም ድሌቶም ኣድማ ገይሮም ጠጠው ኢሎም ንኣስራሕቶም ይኹን ነቲ መንግስቲ እውን ብፍላይ መንግስቲ ኣውራ ብዙሕ ግዜ ደሸግሮም ምክንያቱም ቶም ኣስራሕቲ ገንዘቦም ክውድሎም ስለይደልዩ ምስቶም ሰራሕተኛታት ብዘተ ክውዲኦም ደልዩ ብዙሕ ግዜ ሕጂ ድገብሩሉ መዓልቲ ብዙሕ ዝናፈቕ ማለት እዩ ሕጂ እንታይ እዩ ስለምንታይ መስለካ እዛ ሎሚ ኤርትራ ኢልና ንዛረበላ ዝናሲ እቶም ኣብ ታሕቲ ኣብ ናይ ኣጨቆት ትካላት ዝሰርሑ ዝነበሩ ሰራሕተኛታት ብደዋፅዎ ገንዘብ ሚስጥራት ናይቲ ሽዑ ዝነበረ ገዛኢ ኣኪቦም ናብ ህዝባዊ ግንባር ስለ ዝሃቡ ምስተረኸቡ ድማኒ ኣብ ከም ማርያም ግቢ ዝበለ ብዙሕ ቶርቸር ወይ ብዙሕ ዓይነት ግፍዕ ዝወረዶም ተረሸኑ ደምፁ ኤርትራ ሕጂ ማለት እቲ ብቐንዱ ከኣስ እቲ ህዝባዊ ግንባር ድበሃልሲ ከምዚ ሓውሱ ናይ ሸቃሎ ግንባር ዓይነት ገይሩ ድወስዳ ንነብሱ ግን ኣይኮነን ብናተይ ርድኢት anyway እስኪ ኣብ መወዳእታ ንስኻ ባዕልኻ ናበይ ገጹ እዩ እዚ ሕጂ ናትኩም ሓድሽ ዓመትን ልደትን ብተዘረገ ይመስል ዘሎ ኣብ ፓሪስ ብሰንኪ እዚ ፍታሕ ዝመፅሎ ይመስለካ ከመይ ክውድእ ኢልካ ትሓስብ ዋሕራይ ድሓን ቀድሚ ናብኣ ምኻደይ ግን ዛ ኣድማ ኣይገብርኒዩ ሰራሕተኛ ናይ ኤርትራ ኣብ ዝብል መደምደምታ ኣይገበረን ኣይገብርኒዩ ኣብ ድብል መደምደምታ ወዲናስ ብሕጂ ተስፋታት ዝህሉ ሓደ መዓልቲ ዝመሰሉ ደገ ዝወፀሉ ገለ እዛ ጉንበት ሓደ መዓልቲ ሰራሕተኛ ድያ ገለ ትበሃል ኣብኣ ግን ሰላማዊ ሰልፊ ክገብር ይፍቀዶም እዮም ገለገለ ትካላት እስከዚ ኣብኣ ከላካ ቅድሚ ንሽቲ ኣዘኪርካ እነማነ ኣይ ዋይ ከመይ ብሓይሊ ውፃእ ተባሂልካ ወላ ኖ ኣቤላ ልዒልካ ባንዴራ ድገርመካ ኣብ ካልእ ጉንበት 24 ካልእ እቲ መንግስቲ ዝደልዮ ነገራት እንተተረኺቡ ነቶም ናይ ሃማደአ ናይ ሃማማት ኣባላት ወይ ኣካላት ኣብቲ ሃገራዊ በዓላት ብምእታው ተሳቲፎም ናይ ደቂ ኣንስትዮ ናይ መንእሰያት ምንቅስቃስ ንኽህሉ ክርአ ብዙሕ ገብሩ እዮም ሰራሕተኛታት ግና ኣብ መይደይ ዝኾነሉ እዋን ወይ ከዓኒ መዓልቲ ሰራሕተኛታት ብደረጃ ዓለም ክኽበር ከሎ ንመሰል ሰራሕተኛታት ምዃኑ እቲ ቀንዲ መበገሲኡ ስለ ዝፈልጡ
ምክንያቱም መይደይ ተባዓለሉ ምክንያት እቶም ነዊሕ ሰዓታት ዝሰርሑ ነበሩ ሰራሕተኛታት ናይ ዓለም 8 ሰዓት ጥራይ ከብቃዕ ኣለዎ ዓመታዊ ዕረፍቲ ክመጽእ ኣለዎ ገሌሎም ዝገበሩ ስለ ዝኾኑ ንሳ ስለ ተኸብዶት መንግስቲ ንኣህጉራዊ መዓልቲ ሰራሕተኛታት ወይ መዓልቲ ሸቃሎ ኣብ ኤርትራ ብድምቀት ክትበዓል ኣይደልያን ኣብ ጸቢብ ቦታ ኣብ ቀጽሪ ኤክስፖ ወይ ኣብ ሓደ ናይ ገለትካል ቦታ ወይ ገለ ገይሩም ጥራይ ከም ተሐልፍ ብጭርሖ ብናትካ መግለጽ ናብ ዜና ብምልኣኽ ብኢዱ ወዳእ ነይሩ ስለዚ ኣለውን ክትለው ኣይትኽና ሕጂ ኻዲ ገለ ወላ ምጹት የልካያሙን ድመጹ ሰራሕተኛታት የለውን ዳርጋ ኩሎም ወታደራት ተቐየሩ ስለ ዝኾኑ حقا حراي نابتا زلعلكا حتى كملس كمي زلمدم يمثل نتبليا على تصبو ነገሩ ታዩ ህዝቢ መሰለ ይልወጽ ኸሎ በመሰረቱ መንግስቲ ኣብ ስልጣን ዘሎ ነቲ ህዝቢ ከመሓደር ዳንበር ንገዛእ ርሱ ከመሓደር ኣይኮነን በመሰረቱ ምርጫ ሰብ ናይ ፈረንሳ ሓደ ካብተዘዝ ብለን ክፈላ ፖለቲካዊ ስርዓቱ ታዩ ኣብ ምርጫ ካብ ናይ ካልኦት ሃገራት ዝበዛ ሃገራት ዝተፈልየ ክልተ ግዜ ከተመርጽ ፕሬዝዳንት ንኸውን ሲ ቀዳማይ ተርም ይምረጹ ካብ 10 ሰብ ንበሎና ኣብነት ድሕራ መወዳእታ ክልተ ተርፉ ከምዚ ናይ ኩዕሶ ዋንጫ እዩ ካብቶም ክልተ ካብ መወዳእታ ትመርጽ እዩ ሕጂ ካልኩሌት ጌርካ ከተመርጽ ዕድል ኣለካ ሕጂ ካብ ክልተ ሰይጣውንተ ሓደ ሰይጣን መሪጽና ኢሎም የማ መወዳእቱ ነዚ ኢማኑኤል ማክሮን መሪጽሞ ማለት እዩ ዝሓለፈት ምርጫ ምክንያቱ ምዚ ምርድዳ ይቀልል ካብ ምስተኻልእ መሪጾም ነይሮም ተትኾኑ حجت منجستن هزب خجلجل كسع زلو أنت دا أقسم عم زي كوين ويزخون عينة نيغوسيشن كجبر ويزات خجبر كم زي أب أفريقيا نريو بتبنجا جيركا بتانك جيركا لو يتسقعيو قال ملا كموس لا زي كونا خزرار يزراربون سلا زلو خب درجة سمون ملو بب ولكي بب جلتات نتوم زلو محبرات مالتيو حج خاب كلن ترني فم كوفي لو ميزاتو لو ذات مفتوح كلنا جري منجست خاصيو تربعو لأن حبر ربحة سترنا في هزبي حدقا خيبصحون ربعو خلولون محيلو تحيلو كوف زبالة أكالي منجست خلا يكون حجي ربحانا زيو ندحريلهم السوم سعيرومو نابوم كودقي ندحر نسو امينوهم كا حراي بالك أنا على خيلهم السوم نابو كودقيهم زكاة عيكونا نزي كم زيسويلو فالول زودا قدا يكونا السوي دزب لكا نقر مالتي منجستي هزبي تكالاو منجست تاي مالتيو محورني حدا هاجر تايو منجست هزبي انتايو فلو اليوم هاجر هزبي ازيتاتي زقد سلو مخنيات أبزي خاطريو كم زلنا خده تهاجر فحفح خيتبل حج قاليو سب بني أفريقيا عيني ريومو أعتقد بتنتق إليها فحفح قبلو خيليو فالو لنا تكنقس خيليو ويل الحر داتي محور له نحدا منقس زبلو تكال كوينو كومو أيكوني تمنقسي إلا كان منقس متس منقس زي هاليو ختاي كخوني مو بزي منقس خت كي تخلي فرنسا تخيلوا تاخينا بلجيم كيدا عندي خلت عمل شو هذا نون كلتا سمون كيدا الله يخيد بداي منجستي كم زب أفريقيا أنا حسبوه خم بعلى بيرترح الجنا بنت بك إيساس أفورك إلا المنجستي إلا أنت أنكون بلا كسر قال يسب مالتي يجي حزنا كاي أبسباتن أبتزلوا سرعات وي عينة ودبن قالن أمينو ينبر بزي نسوتا أنكون حج تكالا وسقع زخونا جن زبولكو خالو دائما كأمني أموداتا زته خبصيهم أتموداتا مسلكا كتسمع مخال مسلكا خبرلكا مخال إيو تزقدس معناته أي أمانولان منجستي أو تيوا أي أمانولان بخمس قلت والو أبزت اللو زأمنة أمودة تخبز يخن رأينا كم تازبولكو هقديمة مالتنا يجيل جون ويكاتهم بيتش سبيتش أجيله تزراريبهم لمنجست سعرامو أمينامو بك أجديفنا لنا يلو حجها خما من أمنز أتعزته سلك أدوائي مينستر مستوصل المينسترات مزوم زبولكو هناي محبر صراحتنياتن كونفدريشنن أبزت اللو سالساي معتو زخده عصو زتي كايد الله يقتل له سلازي خنرينا توصيت مالتي قدم مخادك تراي كم عصو ክትገብረ ላደል ኹት ሓንቲ ዝነጽብ ነራ መስለካ ንዕና እዞም ኣብ ምዕራብ ዘለና ሕጂ ብስደት ሃዲምና ካብ ዓድና ወጪና ተዓቂምና ዘለና እዞም ህዝብ እዚኣቶም ብሙሉኦም ንመሰሎም ክሳብ ክንደይ ደው ከም ዝብሉ ናይ ሓደ ሰብ ጉዳኣት ከኣ ናይ ኩላህና ጉዳኣት ኢሎም ዳኣምኑ ምዃኖም ንሪኦም ኣለና بمنصرو إرتراويان فلاي زما بدليت لوطي ديمقراسي أبزبلو ما أنت مثل كبلو تدقل لما قدي بما حبر سرحتنيا كترنفو يزلوهم زبل الرأي لني جن زغونة ودبتخون ويد ما زغونة من قصاص نزار استزي آلي علو تكمل رئي فلتني انتاي تعزب تخاناتك با أجيرنا هنود
ሓንቲ ጽቡቕቲ ነጥብ እንዲኻ ልዒልካ እንታይ እዩ ንዓኻ ንኣብነት ኣብ ኤርትራ ከም ዝተዓዘብናዮ መጀመርያ ንሓንቲ ዝወሓደት ጉጅለ ትጥቃዕ እሞ ኦይ ንዓና ይኮኑን ኢልካ ሸለል ትብሎም ድሓር ካብኣ ዝዓበየት ጉጅለ ክትጥቃዕ ከላ ንሕና እውን ኣይኮንና እንተ ዝበዝሕ ብፍላይ ተኮይኑ ከምኡ እንዳበለ መወዳእታ ኩልኻ ክትጥቃዕ ከለኻ ደው ድብለልካ የለን ትደው ክብል ዝነበሩ ኣካላት ኩሉ እንዳረገፈ ይመጽ ርኢናዮ ኸዓ ኣብ ኤርትራ ዝዓበየ ተቃውሞ ክኸይድ ዝነበሮ 2001 እዩ 2001 ቁኑዕ ነይሮም ድዮም ኣይነበሩን ድዮም ሰብ ነናትርኢቶ ኩሉ ኸእል እቶም ሚኒስተራት ማለት ካይዞም ሚኒስተራት 15 ንብሎም ብለን ኣብቶም ሚኒስተራት ቀድሚ ምእሳር ናብታ ጋዜጠኛታት ዘለዎ ላኺማን ገለን ምምፁ ኣብታ ኩነታት ንዕኦም ደው ኢሎም ነርቶ ትኸውን ቅድሚኡ እውን እሶም እውን ንኻልኦት ክእሰሩ ከለዉ ደው ኢሎም ነይሮም ተትኾኑ ቅድሚኡ እውን ከምኡ እቲ ደው ምባሃል ነይሩ ተትኸውን ኣብ መወዳእታ ከምዚ ዘላቶ ኩልኻ ኣብ ቤት ማእሰርቲ ትውድ ኤርትራ ብዓባያስ ዓባይ ቤት ማእሰርቲ ኮይና ትዛዘመሉ መድረኽ ኣይመጋጠመን ኢለ ዝኣምን ኣቐዲመ ነጊረካ ፀኒሐ ጋዜጠኛታት ኣጥቂዖሞምሲ ጋዜጠኛታት ኣብ ፈረንሳ ምናልባት እቲ ዝገበርዎ ስእሊ ንብዙሓት እምነታት ዘይክሕጉስ ይኽእል እዩ መሓመድ ስኢልካዮ ካርቱን ጌርካ ገለመለ ኣይ ንናቱ ስነ ምግባር ክህልዎ ይኽእል እዩ ወላ ብዙሓት ሰባት እውን ኣይደገፉላን ክስእሉ ኣይነበርዎምን ኢሎም ዝኣምኑ ኣለዉ ወላ እስላም ኣይኾኑ ማለት እዩ ምክንያቱ ንምንታይ እሞ ንሕብረተሰብ ክሳዕ ክንድኡ ኸና ድሕር ቅድስቲ ነገር ኢሉ ኣሚንላስ ንምንታይ ትንክፋ ዝበሉ ሰባት ነይሮም ክኾኑ ይኽእሉ እዮም እቲ ሕቶ ግን እሱ ይኮነን ከምኡ ስለ ዝበለ ብኸምኡ ዓይነት ጌርካ ትውድኦ ዲኻ ስለዚ ከምኡ እንድሕር ክትበፅሕ ኮይንካ ስኻ ናብቲ ሓደ ኤክስትሪም ክትከይድ እንድሕር ኮይንካ እቲ ሓደ ኩሉ ህዝቢ ወፂኡ ኖ መሰልና እዩ ሓሳብና ክንገልጽ መሰልና እዩ ብከምዚ ትውድኦን ኢኻ ጌጋ ትገብሩ ኣለኹም ክትብለሉ ትኽእል መንገዲ ክህልወካ ኣለዎ ስለዚ ነቶም ጋዜጠኛታት ወላ ኤክስትሪም ዝኸዱ ጋዜጠኛታት ይኹኑ ንዕኦም ንምድጋፍ ኩሉ ህዝቢ ፈረንሳ ወፂኡ ንፅርት እያ ነይራ ንብዙሕ ሰብ መልእኽቲ ኣብ ልዕሊ ጋዜጠኛታት ኢድኩም ከይተንብሩ እያ ነይራ እታ መልእኽቲ ንሕና ከመይ ሓሊፍናዮ ጋዜጠኛታት ናትና ምስ ተኣሰሩስ ብከመይ ሓሊፍናዮ ኣብ ገዛ እቲ ዝሓየለ እቲ ዝነፍዐ ስድራ ሙሉእ ብሓንሳእ ኮይኑ ብገዛ ጌጋ ነይሩ ኢሉ ይዛረብ ተዘይኮይኑ ብትሕምትሕም ተሓሊፉ ኣነ ክልተ ፍጻሜ ዝነበረሉ እንዳ ዜና እየ ነይረ ቀጻላ ኣኼባታት ይካየድ ዘምህረት መጽእ ኣኼባ ገበልካ ገለመለ እቲ ቀንዲ ጉዳይ ሕተት ኣይነበረን ሕቶ ጥራይ እውን ዘይኮነ ሕቶ ትርጉም ኣይነበሮን ብሕቶ ድሓን ከምዚ ክንገብሮ ኢና ግዜ ክንምልሶ እዩ ገለመለ ጥራይ ብኽውዳእ ኣይነበሮን ጽባሕ እዚኣ ሎም መዓልቲ ጋጢማ ዘላ ነዚኦም ጽባሕ ንዓና ስለ ዝኾነት ኢልካ ሓደ ስጉምቲ ክውሰድ ይኽእል ነይሩ ኩልኻ ደው እሳ ዘይመላው ዝምፅያ ማለት እዩ እዚ ዝበልካዮ ኣብ ኣወዳድባ ከመይ ፖለቲካዊ ውድብ ምእታው ዶ ዘይምእታው ዶ ገለመለ እሱ ምናልባት ኤርትራውያን ዝሰነፍናሉ ኣዚና ዝደኸምናሉ ነገር ዘሎ ኮይኑ ስማዓኒ ኣብ ኣወዳድባ ዘለና እዩ ናተይ ትዕዝብቲ እዩ ዝናይ ውልቀይ ክብለካ ፀኒሐ ሕጂ ናይ ፈረንሳ ማሕበር ሰራሕተኛታት ምስ ዝኾነ ፖለቲካዊ ውድብ ናይ ፈረንሳ ኣፊሌይትድ ኣይኮነን መበገሲቱ መሰል ሰራሕተኛታት ምጥባቅ እያ ናይ መንግስቲ ይኮነን ናይ ዝኾነ ውድብ እውን ኣይኮነን ሕጂቶም ሰራሕተኛታት ስለ ዝኾነ ኩሉ ግዜ ዝደኸየ ክፋል እውን ስለ ዝኾነ ብደርብታት ተሪእኻዮ ማለት እዩ እተን ፀጋማውያን ዝበሃላ ሰልፍታት ወይ እተን ሌፍት ዝበሃላ ሰልፍታት ምስኡ ክዳናገጻ ፍትናየን ባዕለን እሱ ግን ናተን ተዳናጋጽ ይኮነን ምክንያቱ ሰን እውን ናተን ኣጀንዳ ፖለቲካዊ ኣጀንዳ ኣለዎ ንሱ ግን ናቱ ፖለቲካዊ ኣጀንዳ ይብሉን መሰሉ ሓንቲ ነገር መሰል ሰራሕተኛታት ምሕላው እያ ኤርትራውያን ከኣዚ ፖለቲካዊ ውዳበ ኣይከኣልናዮን ሕማቕ ኣሎ ጽቡቕ በቲ ካልእ ግን ክጥርነፍ ይኽእል ነይሩ እዩ ሞያዊ ውዳበታት እሱ ንባዕሉ ሹ ሓደ ሓይሊ ክፈጥር ይኽእል ነይሩ ንኣብነት ማሕበር ሞያ ማሕበር ኤርትራውያን ስደተኛታት ጋዜጠኛታት ኣብ ስደት ማሕበር ሓካይም ማሕበር ጠበቃታት ማሕበር ገለ ኣብ ኤርትራ ክቆም ኣይከኣለን ኣብ ደገ ከነቆሞ ዘይከኣልናሉ ምክንያት ኣይርዳእንን እዩ ማለት ደኺምናሉ ኣለና ብጣዕሚ እሱ ንባዕሉ ኩሉ ተጠርኒፉ ግደፎ ሽዑ ፖለቲካዊ ኢንተረስት ነናይ ውልቁ ድላይ ይኸውን ይኽእል እዩ ኣብ መወዳእታ ግን ኣብ ሓንቲ ነጥቢ ኣብ ሓደ ክመጽእ እዩ መሰል ናይ ሞያውያን ኣብ ትብል ማለት እዩ ስዑ ናብታ ዝበልናዮ መሰረታዊት ነገር ክመጽእ እዩ መወዳእቱ ኩሉ ሰብ ሰራሕተኛ እዩ ሰሪሑ እዩ ዝነብር ዝበዝሕ ስለዚ በብሞይኡ ማሕበራት እንድሕር ሃልይውን ናይ ሓባር ረብሓ ዝጥርንፉ ኣካል መን እዩ ብዘይገድስ ናብኡ ከድህበሉ ይኽእል እዩ ማለት እዩ ሓደ መጠርነፊ ሓይልስ ክኾኑ ይኽእል ነይሩ ግን ወላ እዚ እውን ኣይገበርናዮ በቢ ዝወፃናዮ ፋሕፋሕ ጥራይና ኣለና ኩልና ማለት እዩ
ስለዚህ ተዛሓሸ ቀዳማይ ክንገብሮ ዝነበረናስ ሞያውያን ለድወፀስ በብሞዩ እንተጥርነፍሞ ነቲ ኣብ ውሽጢ ዓዲ ዘሎ ሓደ ሓይሊ ክኾኖ ምኽኣለ ዝብል እምነት ኣለኒ መማህራን ዝወፁ ቁፅሪ ይብሎምን ምናልባት መብዛሕቶም ብግዴታ ዝኣተዎ ክኾኑ ይኽእሉ እዮም ኣብ ኤርትራ ከምዚ ክንብሎ ፀናሕና ሰራሕተኛ ስለዘየላ ኣነ ንባዕለይ እንዳ ዜና ተመዲበ ዝኣተኽዎ እየ ስለዚ ሰራሕተኛ ነይረ ናይቲ እንዳ ዜና ክብሎስ ኣይክእልን እየ ወላ እኳ ጋዜጠኛ ምስ ዝዛመድ ትምህርቲ ተፅናዕኹ ማለት እዩ ንዓኻስ ደሃቡኻስ ናይ ውዕል ናይ ስራሕ ከምዝ ኣይነበረን የለን ኣነ ከምታ ዝበልኩኻ ምስ ካልኣይ ምስቲ ስራሕየይ ተወዓዒለ እዝን መሰልካ እዝን ረብሓኻ ተባሂልና ዝተፈራረምናዮ የለን ብጅምላ ስኹም ሊስታ ተጥቃዕ እስኻ ካብዚ ዘለኹም እንዳ ዜና ተመዲብኩም ኣለኹም ካብ ዘለኹም ሚኒስትሪ ትምህርቲ ተመዲብኩም ኣለኹም ትመጽእ ፎርም ዘምላእካ እውን የለን ስኻ ዲኻ ክስቶ በቃ ብእምነት ጽኢልካ او በቃ ጀምሩ ሂዱ ትባል በቃ 10 ዓመት kom ትጸንሕ ካብ ናታትኩም ስናሃና ሓይሽ ነይሩ ማለት እኮ ካብኡ ናው ስለዚህ እቲ ኩነታት ናኸፈ ኸይዱ ማለት እዩ ብዙኾነ ምናልባት ነዚ ሁሉ መደብና ድካታተል ደሎ ክብራ ሰማዕትና ኣውራ ድማ ሞያውያን ኣብ 2020 በዚ ንብሎ ዘለና ሓሳባት ማለት እዩ መምሃራን ብደረጃ መምሃራን ክሓስቡ ንሕና እውን ቶም ጋዜጠኛታት ንበሃሉን ካብ ናሃና ተበግሶ ወሲድና ማሕበር ጋዜጠኛታት ከምኡን ሕጂ ፍላይ ከኣዚ ሰፊሕ ዘሎ ካልምስ ናይ ሚድያ ትካላት ዝሰርሑ ሰባት እንዳሓዘ ብምጥርናፍ ቅድም ንነብስና መሰልና ድሓር እውን ህዝብና ክነፍልጠሉ ንኽእል ኩነታት ክፍጠር ተስፋ ገብር ኣማኑኤል ግርማይ ካብ ቀንዲ መደበር ራድዮ ኤረና ዋና ኣዳላዊ ዜና ነዚ ዕድል ስለዝሃብካኒ ብልቤ ደመስግነካ ኣብ ካልእ ኣጋጣሚ እውን ብውሕዱ ነዚ ናይ ፓሪስ ኣድማ ሰራሕተኛ ዝምልከት መዛዘሚ እንታይ ከም ዝኾነ ኣብ ዜናን ትንታነን ከተምፅኦ ጽበየካ ሓራይ ጆን የቐኒለይ ብጣዕሚ ዘመስግነካ ኣለውን ኦኬ ሓራይ ርሑስ ቅንያት የቐኒለይ ርሑስ በዓል ልደት ኦኬ ቴንክ ዩ ቻው Radio Erna